እንተኢላ ፈትየካ ፈትየካ ማለት እዩ። ሰብኣይ ኢኻ ሰብኣይ ኣነ ብለካ ኣለኹ። መድረኹ ከምኡ ነይሩ። ሓቢርካ ንምስራሕ ምርድዳእ፣ ሓቢርካ ንምንባር ምክብባር፣ ሓቢርካ ንምጉዓዝ ምትሕግጋዝ፣ ሓቢርካ ንምሕሳብ ምቅርራብ፣ ንምድግጋፍ ምትሕቑቋፍ፣ ንኽትዕወት ሓቂ ሒዝካ ምጉዓዝ፣ በሊሕ ንኽትከውን ምስትውዓል፣ ንምፍላጥ ከኣ ምሕታት። ካብዘን ከንብበልኩም ዝጸናሕኩም ጥቕስታት ኣብ ዝተፈላለየ ኣጋጣሚ ብመንገዲ እስታዝ መልክዕ ምኽሪ ሰሚዕናየን ነርና ኢና። ሰላምታ ኣይረሳዕናን። ኣብ ዝተፈላለየ ኩርናዓት ዓለም ብምዃን ንፈነወ ኤሪትሪያ ሜድያ ኔትወርክ ትከታተሉ ዘለኹም ክቡራትን ክቡራንን ተኸታተልቲ፣ ናይ ሎሚ ዕላልና ምስ ወዲ ጀበሊ፣ ሰብ ቀደም ስለምንታይ ኢና ነድንቖ? እዋእ ኣታ ከመይ ዝበለ ጥዑም ሰብ መሲልካ፣ ኣይ ሰብ ቀደም እንድዩ። ንብረት ቀደም ብቐሊሉ ኣይርከብን እዩ ገለ ዝብሉ ኣበሃህላታት ንዓይ ሕቶ ይኾኑኒ እዮም። ሰብ ሎሚ ኸ ኣብ ጽባሕ ኮይንና ከም ሰብ ቀደም ንምጎስ ዶ ንኸውን? ኣብዚ ዛዕባ እዚ ኣተኪርና ስፍሕ ዝበለ ዕላል ክህልወና እዩ። መደብና ፈሊሙ ክሳብ ድዛዝም ከኣ ምሳና ክትጸንሑ ናይ ክብሪ ዕድሜና እዩ። ስለ ግዜኹም ኣቐዲመ የመስግን። መልክዕ ወዲ ሰብ እንታይ እዩ? ከም መፈለሚ ዕላልና። ማለተይ ምናልባት መጀመርያ ግዜ ኣነ ነዚ ቻነል እዚ ብጣዕሚ እየ ኣብ ከምዚ ግምት ወሲድኪ ንስኺ ከም ዓቢ ፈላጥ ጌርኪ ኣብዚ ቻነል እዚ ብምቕራብ ብጣዕሚ ብጣዕሚ ሲ የመስግነኪ እየ። ነቲ ቻነል እውን የመስግኖ እየ። ማለት ሲ ኣነስ ከምኡ ኢለ ክገልጾ ነነፍሰይ ደስ ይብለኒ። ኣነስ ኖርማል ሰብ እየ፣ ተዋዛኢ እየ፣ ብዙሕ ናይ ፍልጠት ስታይ ኣለኒ ኢለ እውን ክጀሃር ኣይክእልን እየ። ግን ዝረኣየካ ነገር እንዲኻ ትዛረብ። ምናልባት ናይ ገለገለ ወይ ናይ ተፈጥሮ ሓገዝ ክህልወኒ ይኽእል እምበር ማለት ድሕረ ባይታይሲ ብዙሕ ዘጀሃር ኣይነበረን ማለት እየ። ሕጂ ከምዚ ክብል ከለኹ ይበክ ገሊኡ ሰብ ሕጂ ንስኻ ገለ ዝብሉ ኣለዉ። ኣይኮነ፣ እዚ ባይታኻ እዩ። ዋላ ሓደ ዝኾንካዮስ ኮይንካዮ ኢኻ። እዚ ድሕረ ባይታይሲ ብዙሕ ከምዚ እውን ከዛርበኒ ኣይምኸኣለን፣ ከም ዝፈርህ ገይሮምኒ ማለት ጸሊኦምኒ ማለት ኣይኮንኩን። ሕጂ ናተይ ሕጂ እዚ ባይታ እዩ ኖ። ገሊኣቶም ምናልባት ነዚ ዝሰምዕዎ ካልእ ትርጉም ከምጽእሉ ይኽእሉ። ኣነ ግን ትርጉም ኣይኮነን፣ ሰብ ክፈልጥ ክኽእል ኣለዎ። እንታይ ድሕረ ባይታ ናይ ወዲ ሰብ ፈሊጡ ድሕረ ባይታ ንወዲ ሰብ እንታይ ይገብሮ? ድሕረ ባይታስ ግደ ኣለዎ ኖ። ኣተዓባብያ ግደ ኣለዎ። ንምሳሌ ተዳሂሉ ዝዓበየን ከይተዳህለ ዝዓበየን፣ ኣቦ ረኺቡ ዝዓበየን፣ ኣቦ ዘይብሉ ዝዓበየን፣ ኣብ ምስ ኣዲኡ ተሓቒፉ ዝዓበየን፣ ካብ ኣዲኡ ተፈልዩ ዝዓበየን፣ እዚ ንገዛእ ርእሱ ኣብ ኣእምሮ ዘለዎ ግደ ቀሊል ግደ ኣይኮነን። ሕጂ ማለት ኣብዚ ሲ ከም ንዚ ኩሉ ነገራት ሓሊፈ ሲ ማዕረ ሰበይ ኮይነ ኣብዚ ንቁም ነገር ክሕተት ከለኹ ብጣዕሚ ዝስማዓኒ፣ ብጣዕሚ ንተዓዘብተይ የመስግኖም። ንዓኹን ኣብ ከምዚ ግምት ወሲድኪ ንዓይ ይፈልጥ ኢልኪ ብዚ ክተቕርብኒ ብጣዕሚ ብዝፀዓርክዎ ዘይኮነስ ዕድለኛ ኮይነ እየ። ብጣዕሚ እየ ዘመስግነኪ ማለት እዩ። ሕጂ መልክዕ ናይ ሰብ ኣነ ኮይኑ ዝረኣየኒ ሰብሲ ኣፍንጭኡ ተሪሩ ገለመለ ወይ ዓይኑ ኣገላልፃ ኣለና ኖ። ንምሳሌ ሲ ብኸምኡ ከከም መተዓባብያና እንድዩ። እሱ እውን ንምሳሌ ሕጂ ኣብ ዓዲ ጠፍናቓ ሲ ጠፍናቕ እዩ ፅቡቕ። ኣብ ዓዲ ተረርቲ ፍንጫ፣ እዚ ናይ ግዳማዊ መግለፂ እዩ። ወይ ኣብ ዓዲ ኣብ ነናህካ ሲ ነናህካ መልክዕ ኣለካ። ስለዚ መልክዕካ ከባቢኻ እዩ። ከባቢኻ ምምሳል እዩ መልክዕ ብናይ ደገ ማለት ብናይ ግን እቲ ናይ ብሓቂ መልክዕ ግን ብስለት ናይ ኣእምሮ እዩ ይብል ኣነ። ከምኡ ብስለት ናይ ኣእምሮ ማለት ትዛረቦ ትፈልጥ፣ ኣካይዳኻ ልክዕ ይኸውን፣ ናይ ዓለም ነገር ትፈልጥ፣ ባህሊ ጸጋ እዩ። ምሳሌ ጥራይ ምብላዕ ኣይኮነን። ትገብሮ ውሑድ ከሎሲ ትፈልጦ ከዓ ብዙሕ እንድሕር ኮይኑሲ ጸጋ እዩ። ትፈልጦ ብዙሕ ማለትሲ ብዛዕባ ዓለማዊ ኣካይዳ ምፍላጥ ንገዛ ጸጋ እዩ። ብዛዕባ ብዙሕ ሃገራት ምፍላጥ ጸጋ እዩ። ብዛዕባ ሰብ ዝሰርሖ ነገራት ይኣብየካ፣ ብተግባር ይኣብየካ፣ ንዕኡ ምግላጽ ደስ ዝብለካ። እዚ ማለት እየ። ሕጂ መልክዕ፣ እቲ ናይ ብሓቂ መልክዕ ኣተሓሳስባ ይብል። ምስ ሰብሲ ኣተሓሳስባ እዩ ዘንብረካ። ንምሳሌ ሲ ምልኩዕ ኢልካ ገለ ግዳማዊ መልክዕ ሲ ምሽ ደስ ዝብለካ። ሕጂ ምሳሌ ዘይኮን ሕጂ ዋላ ኣብ ህብረተሰብና ይኹን ኣብ ካልእ ኣነ ህብረተሰብ ንዚ ህብረተሰብ እየ ናተይ ዝብሎ ሳይኮሎጂካል ኣነ እዚ ወዲ እዚ ሃገር እዚ እየ። ንምንታይ ወዲ እዚ ሃገር ዘብለኒ? ስኡ ኢለ ብኡ ስለ ዝበቐልኩ ጥራይ ኣይኮነን። ቋንቋ፣ ባህሊ፣ ልምዲ፣ መጻውተይ፣ ምስኦም ዝዓበኹ፣ ምስኦም ዝለኹ፣ ምስኦም ዝደቀስኩ፣ ምስኦም ዝኸው፣ እዚ ኩሉ ሚዛን ኣለዎ። ካልኣይ ነገር ኣተዓባብያይ፣ ኣተዓባብያይ እኳ ቁሩብ ድኽም ኢሉ ነይሩ። ሕይል ዝበሉ ሰባት ዘይክእሉ ሰባት እዮም ኣብዮምኒ። ግን እቶም ኣብ ጎደና ዝረኽቦም ነበረ፣ ኣብ ደቀምሓረ ይኹን፣ ኣብ ደቀምሓረ ነይረ፣ ዳሕራይ ንጊንዳዕ ከይደ፣ ኣብ ጊንዳዕ ዝፈለጥኩም ገለ፣ እዚ ንገዛ ርእሱ ይጸርበካ እዩ። ነቲ ህብረተሰብ ከም ዝብጻሓካ ኮይኑ ይብለካ። ሕጂ መልክዕ ክንብል ከለና ግን ኣብቲ ርእስቲ ክንምለስ፣ መልክዕ ክንብል ከለና መልክዕ ይብለል እዩ። እዚ ግዳማዊ መልክዕ ይብለል። ምሳሌ ገለ ገለ ምሽክል ዳሕራይ ሓደ ዓቢ ነገር ትሓቶ ንሓደ ምልኩዕ ኢልካ ገለ ብኸምኡ መስለካ ኖ መልክዐኛስ ኩሉ ዝፈልጥ ኮይኑ ስማ። ዳሕራይ ሃጠው ቀጠው ምስ ተዘር ትፍንጫሲ እጎድለካ። ኖ፣ ኣይኮንቲ፣ እቲ መልክዑስ ይብለል። ናይ ብልቢ የብለክ ኣለኹ። ምናዳ ኣእምሮ ዘለዎ ሰብ ምሳኻ እንድሕር ኢልካ ዘየለ፣ ቅጥዒ ዘይብሉ ዘረባ ኣተሓሕዝኡ ገለ ተገደፍካዮ ምሓሸ ገለ። ሕጂ ዳሕራይ ነቲ መልክዑስ ይኣብየካ። እቲ መልክዑስ ስእሊ ኣብ ገልዒ ማለት እዩ። ድሕር ስእሊ ኣብ ገልዒ እንድሕር ዘይጥቀመሉ ኮይንካ መልክዕ ስእሊ ኣብ ገልዒ እዩ። ካብ ስእሊ ብገልዒ ምዃንካ በተሓሳስባ ረቂቕ እንትኾንካ ዘይትፈልጦ ከዓ እንተገደፍካዮ ካብ ሰብ ዝስሕቐካ ዘይትፈልጦ እንደ እዚያስ ወላ ሓንቲ ይትረኣየንን። ከምኡ ዝብሉ ከዓ ፈላጣት ኣለዉ። ኣነስ ዓቕሚ ኣብ ሓፃውንቲ እዩ። ሓፂን እየ ትኽ ዘብል እምበር ዘረባ ትኽ ከብል ኣይክእልን እየ እንድሕር ኢሉ ከም ተውህቦ ዘይፈልጥ ናቱ እዩ ይፈልጥ ክኢላ እዩ። ኣነ ኣለኒ ሓደ ውሱን ስራሕ ኢኻ ትብል። ኣብ ዘይግባእ ኣቲኻ ስኡ ኢልካ ናይ ቆልዑ ገለ ክትዛረብ ከለኻ እቲ መልክዕኻስ ይብለል። ሕጂ እንታይ ማለት እዩ? ውርዝና መልክዕ እዩ ማለት እዩ። ትኽእሎ ምግባር ኮ ውርዝና እዩ። ውርዝና ሕጂ ውርዙይ ኣከዳድና ኣሎ። ፈሊጥክ እንታይ ማለት እዩ? ክስኡ ኢልካ ካምፓኒ ዝሰርሕዎ ጥራይ ኮንኳ ትኽድ ዘጥዕመልካ፣ ምስ ግርማኻ ዝኸይድ፣ ምስ ገጽካ ዝኸይድ። እዚ ንገዛ ርእሱ ወላ ሓደ ባዕሉ መልክዕ፣ እዚ ሕጂ ውርዝና እዩ። ኣበላልዑ ውርዙ እዩ። ምሽ ይብሉኺ? ቀሰይ ገይሩ። ሕጂ ከምዚ እዩ ዝበልዑ። እቲ ውርዙ ይፍንፍኖ። ግን ማዕረ ሰብካ ኣርቲ እዩ። ህይወት ሲ ስኽስታይ እዩ፣ ስነ ጥበብ እዩ። ጥበብ እዩ፣ ናይ ስነ ጥበብ እዩ። ክትበልዕ ዘጥዕመልካ፣ ክትዛረብ ዘጥዕመልካ፣ ድሓይ ፍሬኖ ከዓ ትሕዝ። ውርዙይ ክትክደን ዘጥዕመልካ። ውርዙይ ክዳን፣ ውርዙይ ኣዘራርባ። ውይ፣ እዚኣስ ንስኻ ኢኻ ትፈልጣ። እዚ ባዕሉ ውርዝና እኮ እዩ። ድሕሪ ዘይትፈልጣ ኮይንካ፣ ዋዕ፣ እዚኣስ እንድዒ ኢሎም ዝዛረቡ ከለኹ የቕንኡኻ። ዓበይቲ ካምፓኒታት ዝሰርሑ እኮ እዮም። ዓበይቲ ካምፓኒታት እዚኣስ ወዲያይ፣ እዚኣስ ኣይክእላን እየ እዚኣ። ድሕሪ ኢልካ ክንደየናይ ጭዋ ኢኻ፣ ኣብ ናህካ ብርቱዕ ምዃንካ፣ ስኡ ኢልካ ዝሃልከፍከፍ፣ ስኡ ኢልካ ዘየድልየካ ዘረባታት ይበጽሖ ኢልካ ንዘይትበጽሖ ምፍላጥሲ ንሱ መልክዕ መበለሊ እዩ ማለት እዩ። ምልኩዕ ዝበሃል ውርዙ እዩ። ምልኩዕ ሰብ ውርዙ እዩ። ውርዙይ ማለት ኣዘራርብኡ ውርዙይ፣ ኣበላልዑ ውርዙይ፣ ኣብ ዘይፈልጦ ነገር ዘይኣቱ፣ ንነገራት ክገልጾ ከሎ ከዓ ኣብ ርእስኻ ዝኣቱ ኣገላልጻ ዝገልጽ። ሕጂ ዝበዓል መልክዕ እዩ። መልክዕ እኮ ብኸምኡ እዩ ዝምዘን። ብናይ መን? ብናይ ሰብ ኣእምሮ። በር ብጫ ክዳን ተኸዲንካ ዳ ወላ ሓደ ትገዝኦ እንታይ ደለዎ እዩ? ብጫ ካብ ምጫነ ወላ ሓደ ደሚና ከምጽኦ ክእል እየ። ወላ ኣፍንጫይ ተሪሩ ገለ መለታሲ ፊጥ መበሊ እምበር ትርጉም የብሉን። ሓቂ ሓቂ ኣብ ወይ መተንፈሲ እዩ ተፈጢሩኒ። ግን ከጥዕመለይ ዝኽእል ነገራት ምስ ዝገብር እዩ መልክዐይ እቲ ተውህቦ ናይ ገጸይ ዝምዘን። ዝጎልሕ። መሊሱ ሰብ የኽብረኒ ኢልካ ጀልጋድ ዘረባ ዘይትፈልጦ ነገር ኣቲኻ ነቲ ነገራት ንድሕሪት ምምላስ ግን እቲ ሰብ ይጸልኣካ። ተጸሊኡካስ መልክዕ የብልካን ማለት እዩ። ብኸምዚ ይገልጾ ኣነ ማለት እዩ። ቴንክ ዩ። ናይ ብሓቂ ዓባይን ሰፊሕን መግለጺ። ኣብታ መእተዊ ዝገለጽክዋ ሕጂ ክንምለስ። ሰብ ቀደም ንናፍቕ፣ ንብረት ቀደም ንናፍቕ፣ ሰብ ቀደም ነድንቕ። ብዛዕባ ሰብ ቀደም እንታይ ትብለና? እወ፣ እንታይ ድዩ መሲሉኪ? ናይ ብሓቂ ሰብ ቀደም ክንብል ከለናስ ደረጃታት ኣሎ። ሕጂ ሰብ ቀደም ገሊኡ ሰብ ኣብ ምንታይ ይድርቶ? ኣብቲ ንሱ ዝረኣየ ጥራይ እዩ ዝድርቶ። ንምሳሌ፣ ሕጂ ንሕና ሰብ ቀደም ንብሎም በዚ ሓጺር ምናልባት ብዙሕ መጻሕፍቲ ዘየንበብካ ገለ እንድሕር ኮይንካ፣ ሰብ ቀደም ትብሎ ዝረኣኻዮ እዩ። ዝረኣኻዮ ምናልባት። ኣነሲ ምናልባት ሕጂ ከምኡ እንተበልኩ ገለስ ፈሊጡ እዩ ነፍሱ ዕብይዋ ገለ ካይብል እምበር፣ ቁሩብሲ 50ታት እውን ይረኣየኒ ንብል። እቲ ተሰራይ ሕጂ ኣብ ንእሽተይ ገለ ገይረ እምበር፣ 50ታት ቁሩብ ይረኣየኒ። ሕጂ ኣብ 50ታት ወላ ኣብ ዓዲ ጥልያን፣ ሕጂ ብኸምኡ እንዲኻ ትመዝኖ፣ ናብቲ ኸዓ ከምዚ ይውርወር እቲ ዘረባ ምሽ ይገፍሕ። ንምሳሌ ሰብ ቀደም ክንብል ከለና፣ ሰብ ቀደም ኣፍልጦም ድሩት እዩ ነይሩ። ሓቂ ሓይሽ ማለት እዩ፣ ከምዚ ሎሚ ክስታይ ኣይኮነን። በቲ ንሕና ዝረኣናዮም ንሕና ኣብ ከባቢና ዝነበሩ፣ መጀመርያ ግዜ ስርቂ ይፈልጡን እዮም፣ ምትላል ኣይፈልጡን እዮም። ስኮይ ምትላል ኣይፈልጡን። ስለምንታይ ምትላል ኣይፈልጡን? ሕጂ ዝዕርይዎ ሰረቕቲ ከዓ መፅኦም ኣለዉ። እወ፣ ማለት ሰረቕቲ ኢና ንብሎም ንዖም ከዓ። ንምሳሌ ሲ ምስቲ ተፀጊዕና ስለ ዘለና፣ ሕጂ ነቲ ልክዕ እንድሕር ኢልካስ፣ ነቲ ልክዕ ኣይልክዕን ዝብለካ ሰብ ከዓ፣ እወ፣ እንታይ ድዩ መሲልኳ፣ እቶም ናይ ቀደም እኮ ፋራታት ስለ ዝነበሩ እዮም ዝብሉኻ ከዓ ኣለዉ። ንዖም ሕጂ ዋላ ሓደ ማለት ክትካትዖም ኢኻ ብዓቕማ፣ ከመይ ጌርካ ከምኡ ትብሎም፣ ገለ መለ ትብሎም። ብሓቂ እንተኸደት ዓለም ዶ ኣይሓይሽን? ንስርቂ ቢዝነስ ዝብልዎ ሰባት ኣለዉ። ንስርቅስ ቢዝነስ ይብልዎ፣ ንምትላል ክእለት ይብልዎ። ወ ብከምዚ ተሰሪዑ ዝኸይድ ሰብ ኣሎ። እንድዒ ወይ ኣነ ካብ ዘይኮነለይ ንኩሉ ኣይኹነሉ ግዲ ኢሎም ኮይኖም። ከምኡ ሕጂ እንታይ ምስለኪ፣ እቶም ናይ ቀደም ናቶም ፅቡቕ እንታይ ነይሩ ምስኪ? እምነት፣ ዘይናህካ ዘይምብላዕ። እዚ ባዕሉ መልክዕ እዩ። እቲ መልኩዓት ዝገብሮም ነበረ እሱ እዩ። ዋእ፣ ኣይተእትዎ ገዛ ዘይናህና ዝብሉ ኣለዉ። ወይ ኣብ ገለ ገለ ፈሪሱ ምሽ። ሎሚ እንድሕር ናይ ሎሚ ኣዴታትን ናይ ቀደም ኣዴታትን፣ ሕጂ ክዓምየን ኢለ ኣይኮንኩን። ሰብ ነልዕል የለናን። እዚ ሕብረተሰብኣዊ ዘረር ቀደም ኣደ፣ ናይ ቀደም ኣደ ሕርካም ሒዝካ እንድሕር መፂኻ ኣብ ገዛ ዘይቲ ዘየሎስ ትኽትክተካ። ዘይቲ የብላን እኮ ኣብ ገዛ። ሰሪቕካ መፂኻ ስለ ዝኾንካ። ካበይ ኣምፂኻዮ? ካበይ ኣምፂኻ ኢላ ክትክተል። ቀደም ይጥዕሙ ዘብሎም ስም ናይ ቀደም ጥዑም ህዝቢ እዩ። ሰሪሑ ዝበልዕ እዩ። ፃዕረኛ እዩ። እምነት ነይርዎ። ፈኾስኮስ ኣይነበሮን። ሕጂ እዚ ዘመን እዚ ቴክኖሎጂ ማዕቢሉ፣ ማዕረ እቲ ቴክኖሎጂ ከዓ ሰብ ፈኺሱ። እቲ ቴክኖሎጂ ልክዕ ኣይፅላእን እንድዩ። ንምሳሌ ሲ ብዙሕ ፈሊጥና ሕጂ ወላ ይንመሃር ገለ፣ ሓደ መንኮርኮርሲ፣ ንዚ ናይ ኣየር ከባቢ ንዕኡ ቆሪፁ ምኻድ ስሕበት ኣሎ እንድዩ። ነቲ ስሕበት ቆሪፁ ሲ እዚ ናይ ፀዓት ሓይሊ እዩ። ንሰማይ ከይዱ ቴሌስኮፕ ዝበሃል ብትግርኛ እኳ ሽም የብሎን። እቲ ኣብኡታት ክስታይ ተኸይሉ ገለ ምግባር ሰብ እዚ ትድነቐሉ እዩ። ኦፍኮርስ ከቢድ እዩ። ምኽንያቱ ሲ ኣብ መንጎና፣ ኣብ መንጎይና ኣብ መንጎኹም ዘሎ ሕጂ ብዙሕ ነገራት ኣሎ። ኣነ ንስኽን ክንሪኦ ዘይንኽእል እሶም ዝበፅሕዎ ኣለዉ። ነዚኦም ክነድንቖም ግቡኦም እዩ። ዓቢ ግን ውሑዳት እዮም ከዓ። ምሳሌ እዚኣቶም ሲ ኣብ ኣሜሪካ ሕጂ ሲ፣ ሕጂ ገሊኡ ሰብ ሲ ኣሜሪካ መንኮርኮር ሰዲዳ ንሃዋህው ተልካ ኩሉ ኣሜሪካዊ ሲ መንኮርኮር ትሰርሕ ምዛ ኣይኮነን። ኣብ ኣሜሪካ ሽሙ ክፅሕፍ ዘይክእል ኣሎ። ካባና ዝገድድ ኣሎ። ፊጥ ኣበሃህላ ዘይክእል ኣሎ። እዋ፣ ኣብ ኣሜሪካ እዎ ማለት ኣሜሪካ ሲ ብውሑዳት ሰባት እያ ኮሪዓ። በቶም ዓበይቲ ፕሮፌሰርስ፣ በቶም ዓበይቲ መሃዝቲ፣ በቲ ኢንዳስትሪ። ንምሳሌ ኣብ ኣሜሪካ ሲ 300 ሚልዮን ሰብ እዩ ዝቕመጥ። ካብዞም 300 ሚልዮን ሲ ክንደይ ሊቃውንቲ ኣለዉ ኢልክ ትግምቲ? ውሑዳት እዮም ከም ዝበልካዮ። ምናልባት ሲ ፍርቂ ሚልዮን እዮም። ፍርቂ ሚልዮን እውን ኣይኹን፣ ምስቶም ሰራሕቶም እዮም፣ ምስቶም ተጓዓዝቶም፣ ምስቶም ምስኦም ዝኸዱ ገለ ምናልባት ፍርቂ ሚልዮን ይኾኑ። እቶም ዓበይቲ ሊቃውንቲ ነቲ ነገራት ብምሉኡ ዘመሓዳድርዎ ዓበይቲ ክእለት ዘለዎም፣ ብእምሮኦም ንድነቕ፣ ከምዚ ጂኒየስ፣ ሱፔሪየር ኢንቴሊጀንስ ዝበሃል ምሻ ኣሎ። ንሳቶም ሕጂ ውሑዳት እዮም። ኖርማል ንበዝሕ። እቶም ኖርማል ሕጂ ኣብቲ ዓዲ ስለ ዝቕመጡ በቲ ኣሕዋቶም ዝገበርዎም ይኾርዑ። እምበር ኩሉ ኣሜሪካዊ ፈላጥ ማለት ኣይኮነን። ወላ ሕጂ ወላ ብናህና ሚዛን እንድሕር ወሲድና ሓደ ሰብኣይሲ ሰሎሙን ንበል ወይ ኣቦይ ዓብደላ ንበል። ኣቦይ ዓብደላ ሽዱሽተ ቆልዑ መፅኦም፣ ሽዱሽቲኦም ሓደ ዓይነት ይኾኑ። ሓደ ፀሓፋይ፣ ሓደ ፈራዳይ፣ ሓደ ቀምቃማይ፣ ሓደ ፀሓፋይ፣ ሓደ ስቤዛ ምፅእ፣ ሓደ ስቤዛ ሰርቕ፣ ሓደ በጃ ገዛ ኸውን። ከምኡታት እዩ። ሕጂ ንስኻ ተመኒኻ ትገብሮን ዘጋጥመካ ከዓ ዝበሃል ኣሎ። ዘጋጥም እውን ኣይነብፁ። ወላ 10 ግዜ ብልሐ ዘጋጥም ከዓ ኣለዎ ማለት እዩ። ሕጂ ሲ ብኸምዚ ከዓ ሚዛን ክትቦ ትኽእል ማለት እዩ። ወላ ዝያዳ 100 ብ100 ነቲ ነገራት ክትፈትሖ እንድሕር ዘይክኢልካ፣ እዚ ሕጂ ንገዛ ርእሱ ሓደ ካብቲ ክንምለሶ ዝግባኣና ብናህና ርእይቶ ማለት እዩ። ፅቡቕ። ግን ብዛዕባ ምናልባት ኣብ ትንተናታት ናይ ቀደም ቅድሚ ልደተ ክርስቶስ ዝነበረ፣ ንምሳሌ ንሱ ከም መግለፂ ሆኖ ኣሾራውያን፣ ካልዶናውያን፣ ፊኒቃውያን፣ ቢዘንጣውያን ዝበሃሉ ኣብቲ ዘመን እቲ ሕጂ ይነግሩኻ እንዲዮም እቶም ምሁራት። እንታይ እዮም ፊኒቃውያን? እንታይ እዮም ኣሾራውያን? ካልዶናውያን? ኣብቲ ዘመን እቲ እንታይ ነይሩ? ሕጊ ናይ ዓለም ነይሩ? ኖ፣ ኖ፣ ዓለም ሽዑ ትፍለጥ ኣይነበረትን። ዓለም ዝሓየለ ዝቕመጠላ ነበረት እያ። ሕጂ እውን ዓመፅ ክህሉ ተራቐቐ ዓመፅ እምበር ፊት ንፊት ዝዕምፀካ የለን። ቀደም መፂኡ ዝቐትለካ እውን ነይሩ። ሕጂ እቶም ኣሾራውያን ካልዶና በብግዚኡ ንዓለም ድላይ ምገብርዋ ነይሮም። ምናልባት እዚ ኣብዚ ሕጂ ንሕና ንነብሮ ዘለና መፂኦም ድላዮም ክቐትሉኻ፣ ናህካ ክወስዱ፣ ገለ መለ ገለ፣ ደሓይ ንዕኦም ኻላ። ሕጂ ንስዮም ኣበይ ኣለዉ ኢልካ ከዓ ትሓስብ ኢኻ። ሕጂ ዳኣቶም ኣሾራውያን፣ ካለዶናውያን፣ ፊኒቃውያን፣ ቢዘንጣውያን ዛበይ የብላውን ትበል ከምሲ ኣብ የለው። እቶም ሮማውያን ኣበይ ኣለዉ እንተ ሮማውያን ቀደም ሕጂ ናይ ሮማውያን ተረፍ መረፍ ኣብ ግብፂ ኣለዉ። ተሓዋዊሱ እዩ ሰብ በዚ ኣብ ግብፂ ኣለዉ። ተረፍ መረፍ ናይ ሮማውያን ኣብ ሶርያ ኣለዉ። ተረፍ መረፍ ናይ ሮማውያን ኣብ ዓዲ ጥልያን ኣለዉ። ተረፍ መረፍ ተሰፋሕፋሕ ኢሉ ተመሊሱ ብተፈለየ መልክዕ ከዓ ተታሒዙ ማለት እዩ። ብንዓና ርድኢት ምናልባት ካልኣት ዝያዳ ፋሕፋሕ ኢሉ መጀመርያ፣ ድሓይ ከዓ ተመሊሱ ከዓ ሳጊሙ ይነብር ነይሩ። ተመሊሱ ብገለገለ ካልእ ሕጊ ከዓ መፅዩ ተፈላለዩ። ምናልባት ኣብዚ ሕጂ ንሕና ንነብረላ ዘለና ኣፍሪቃ ክንብል ከለና ምናልባት ሶማል፣ ኤርትራ፣ ኢትዮጵያ፣ ኡጋንዳ፣ ሩዋንዳ፣ ቡሩንዲ ገለመለ መን ኣውፅእዎ ንብል ብሽም ናይቲ ጎቦታት እቶም መጀመርያ ዝመፁ ገዛእቲ ክኾኑ ክእሉ እዮም። ምክንያቱ ክኢላ እዩ ድላይ ዝገብር። ግን እቲ ዶብ ሕጊ ኮይኑ ትለምዶ ናይ መግዛእቲ ዶብ ምሽ ይበሃል። እንድሕር ኣፍሪቃ ከም ናይ ቀደም ኮይኑ ዳ እሞ ማለተይሲ ዋላ ምሳል ምናልባሲ ሶማል ኢትዮጵያ፣ ሶማል ኢትዮጵያ፣ ሶማል ኬንያ፣ ሶማል መቃዲሾ ገለመለ እቶም ሶማል ሓደ እዮም። እቶም ሶማል ምሽ ሓደ እዮም። ግን ከምኡ ክገብሮም ዝኸኣለ እንታይ ምስከ ዓለም ለኻዊ ሕጊ ሰብ ዝኣመነሉ ማለት እዩ። ሕጂ ንስኻ ብናይ ቀደም ኦሪት መፂኻስ ከምዚ ነይረ ክትብል ሰምዓካ ከዓ ብዙሕ ሰብ ክህሉ ይክእልኒ። በርከ ብኸምኡ ክኸይድ ኣይክእልኒ። ብኸምኡ እንተኮይኑስ ህዝቢ ዓለም ሓደ ማለት እዩ። ህዝቢ ዓለም እኮ ሓደ እዩ ክንብል ንኽእል። ወላ ሓደ ነይሩ፣ ሓው ነይሩ፣ ኣብ ዘዝኸዶ ነበረ ዋሕዲ ነይርዎ ኸውን። ሕጂ ተባዚሑ ገለመለ ናቱ ክስታይ ወሲዱ ብሓፂር እዚ ምናልባት ስፍሕ ዝበለቶም ክኢላታት ብኸምኡ መዛዘን ማለት እዩ። ዓብዪ ኣያናን ኣቦናን መሓመድ ሳልሕ ማሕሙድ፣ እዚ ክትበኒ ዝፀናሕካ መግለፂታት ሲ ክኸልፈካ ስለ ዘይደለኹ እምበር ነፍሲ ወከፍ ሕቶታት ክወልደለይ ፀኒሑ። ብዛዕባ ኣጁራውያን፣ ካሉዳውያን፣ ፈሪሳውያን፣ ፊኒቃውያን፣ ሮማውያን ኢልካ ተንብብ ዲኻ መፅሓፍ? ኖ ኖ፣ ኣየንብብን። ኣነ ከምዚ ሕጂ ምሳኺ ዘዕልል ዘለኹ ከምኡ ዘዕልሉ ነይሮም። ፊኒቃውያን፣ ኣሾራውያን፣ ካለዶናውያን እዩ ዝበሃሉ ነይሮም ቀደም። ሕጂ ኣነ ከዓ ናይ ሕቶ ደስ ዝብለኒ እንጂ ከምኡ ተውህበለን ከመይ ሱዳናውያን እዮም ከማን ገሊፆም ገሊኦም ተምሃሮ ሱዳናውያን ከም كانوا زمان آشوريين والفينيقيين والبيزنطيين في الزمن هذا ገለ ኣብ ሱዳን ቋንቋ ዓረብ መሊኸየ ነይረ ኖ ኢሎም። ሱዳን ከዓ 30 ዓመት ተምሃርዎ ሲ እንድዒት ኮንፊደንስ ግድለዎም ኮይኑ 30 ዓመት ተምሃሮ ኣብ 2 ወርሒ ክነግሩኻ ገሊ ይሓብኦ እዩ። ወይ ከመይ ገይረ 20 ዓመት ተምሃርኮ ክጥቀመሉ ኢሉ። መብዛሕትኡ ግዜ እዞም ኣብ ኣፃድፍ ንነብር ከም በዓል ትግራይ ከም በዓል ኤርትራ ተመሳሳሊ ባህሊ ኣለና። እዞም የመን ከዓ ኣፃድፍ ስለ ዝኾነ ዓድና ገለ መስለኒ ብዙሕ ንሰብ ኣይነርእዮ ኢና ሞያ። 30 ዓመት ተምሃርናስ ኣይነርእዮ ኢና ወላ ዲኻ ትኾርየልካ። ፅልዋ ናይቲ ኣፃድፍ ድዩ ዋላ እንታይ? እዎ ከምኡ ክኸውን ይኽእል። ወይ ድማ ክስታይ ምሽ ኣለኪ ምናልባት ጎላጉል ስለ ዘይብልና ኣብ ጎቦ ዝቕመጥ ሰብ እኮ ሓያል እዩ። ኣብ ጎቦ ገለ ዝቕመጥ ሓያል ማዕረቲ ድኻሙ እዩ። ኣብ ቆላ ዝነብር ከ? ኣብ ቆላ ዝነብር ዳ ኣሳፊሑ ስለ ዝነብር ዝበቆለ ጋባ ስለ ዝበልዕ ብዙሕ ሽግር የብሉን። ንምሳሌ ኣብ ሱዳን ሕጂ ሱዳን ሲ ፍርቂ ሚልዮን ተምሪ ነይርዎም ብሰላም ከሎ። ፍርቂ ሚልዮን ተምሪ፣ ፍርቂ ሚልዮን ተምሪ ዋና ብሉን። መን እዩ ዋኑ? ብርኪ ዘለዎ፣ ብርኪ ዘለዎ ስለ ዝበልዕ በርከብ ኣባና ግን ኣውሒ በሊዕኻ እውን ሃርሞ። ዋላ ኣብ የመን ሕጂ በርከብ ብዝሒ ሰብ ኣሎ፣ ዋሕዲ ናይ ማይ ኣሎ። ሕጂ ሲ ዋላ ሬድዮ ክዕሪ ከሎስ ዋላ ገዛ ዓፅዩ እዩ ዝዕርያ። ምክንያቱ ኮንፊደንስ የብሉን፣ ኣይረክብን እየ ድሕሪ ሕጂ ይብል። ሱዳን ግን ድሕረ ባይታ ግዲ ኣለዎ ኮይኑ ደሓን እዩ። ኣብ ሱዳን ሕጂ ጥበብ ክትመሃር ቀሊል እዩ። ኣብ የመን ጥበብ ክትመሃር ኣይትኽእልና። ናይ ቆላን ከበሳን ትብል ኣርእስትን ሕጂ እውን ካልእ ሕቶ ወሊድካለይ። ናይ ባህሪ ፍልልይ ናይ ሰባት ይርአ ከም ምንታይ እዩ? እዎ ኖ ኖ፣ እንታይ ድዩ መሲልኪ? ኣብ ጎላጉል ሕጂ ወሳኒ እኮ ናብራ እዩ። እንድሕር ኣነስ ኮፍ ኢለ ንምሳሌ ኮይኑ ይስምዓካ ወይ ድማ ዝነገሩና ክኸውን ሓዋዊስካ ትዛረብ እንዲኻ። ንምሳሌ ኣነሲ ኣብ ጥቓይ ዘየብቀልኮ ሱቕ ኢሉ ከምዚ ኣውሒ ምሽ ዓጋም ከምዚ ዳዕሮ ወፍ ዘራሽ ዝበሃል ምሽ ኣሎ። ብናህና እንታይ እዩ ዝበሃል? ኣብኡ ከሎ ሱቕ ኢሉ ዝበቁል ብተኽቦ። ሕጂ ንሱ እንድሕር በሊዕኻ ስለ ትጸግብ ክትረጋጋ ኣይትኽእልን ኢኻ። ምክንያቱ ሲ ኣይትስእንን ኢኻ ትበልዕ ልክዕ ከምዚ ናብ ድሙ ኢኻ ትቕየር ከምዚ ድሙ ትበልዕ ገለ መለ ገለ ጥራይ። ሕጂ ድሙስ ክዳን ኣየድልያን ምታንቲ ትደሊ። ሕጂ ኣድግስ ዞባ ብሉ ኮቦርታ ብሉ ምታንቲ ይገዝእ ገለ ኣድጊ ጥራይ ሰዓሪ ተሂብካስ ኩሉ ይርስዕ። ሕጂ ከምኡ ኢኻ ትቕየር በርከ እንድሕር ፅዒርካ ዘይተምፅኦ ኮይንካ ክትዓቢ ትኽእል ኢኻ። ስለዚ ስእነትን ሽግርን ሲ መብልሒና እዩ። ሕጂ ንምሳሌ እዞም ኣሕዋትና ንሕና እቶም ቀንዲ ኣሕዋትና ንዓና ዝመስሉ ተጋሩን ቀንዲ ዝቐርበና ንዓና ተጋሩ እዮም። ኣነ ብናተይ ርድኢት ማለት እየ። ምናልባት ገሊኦም ተጋጊኻ ክብሉኒ ይኾኑ። ብገለ ተሓሳስባ ኣይንራኸብን ንኸውን ብጂኦግራፊ እውን ግን ብብዙሕ ኢና ንራኸብ ብባህሊ ብልምዲ። ሕጂ ምሳሌ ኣነ ጓለይ እንድሕር ንሓደ ወላ የመን ታሪኻዊ እዩ እሱ ሕጂ የለን። ንየመን እንድሕር ኣመርዕያ ጓለይ እንድሕር ሓበሻ ኮይና ዓቕላ ፀባብ ትሕፅኖት ኩሉ ዘይትፈልጦ እዩ ትሰራርሓ ትዘራ። ኣነ ጓለይ ተመርዕያ እንድሕር ንዓዲግራት ከይዳ ግን ዳርጋ በስመራ ዘሎ ሰብ ዓዲግራት ኣሎ ገለ ቁሩብ ኣብቲ መልሓስ ይቀያየር ገለ እምበር ዳርጋ ሓደ። ልባዕለይ ለኣይ ንዓይ ኩሉ ሓደ እዩ። ልባዕለይ ኢሎምኻስ ኣይጠፍኣካን እዩ። ልባዕለይ ዶ ኮይኑ ለመፀ። ሕጂ እስከ ምስዚኣ ዘለዓልናያ ኣርእስቲ ሲ እንተ ደኣ ምቾት ሃልዩና እንተ ደኣ ንበልዖ ንሰትዮ እንተ ደኣ ሃልዩ ኣእምሮና ኪንኡ ኣስፊሑ ክሓስብ ይኹን ክፈላሰፍ ኣይክእልን እዩ። ኣብ ደረጃታት ምውራድ ምድያብ ክትገብሮ ዝተኻእለ ተውህቦ ክትገብሮ ትኽእል ነገር ሕጅስ እዚ ሕቶ ተውህቦ ድዩ ሕቶ ፃዕሪ እዩ? ኣነ እንታይ ድዩ መሲልኩ ሕጂ ኣብ ክልተ እንዲኻ ትመቕሎ። መጀመርያ ግዜ ፃዕሪ ዘምፅኦ ለውጥን ኣእምሮ ዘውፅኦ ለውጥን ይፈላለዩ። ፃዕሪ እውን ግደ ኣለዎ ማለት እዩ። ፅዒርካ ተምፅኦ እንድሕር ትፅዕር ኮይንካሲ ትፅዕር እንድሕር ኮይንካስ ውፅኢት ናይ ፃዕርኻ ኣሎ። ምሳሌ ህኩይ ሰብሲ ቁርሲ እውን ክሰርሕ ኣይክእልን እዩ። ተኪታ እንድሕር ፃዕረኛ ኮይንካ ገለ ፃዕረኛ ክትከውን ድማ እንታይ ክህልወካ ኣለዎ ማለት እዩ? ፃዕረኛ ክትከውን ገለስ ክስእን ኣለካ። ክትፍሕጠርጠር ክትብል ክስእን ኣለ ኩሉ ፀባ ኣለካ ገለ ኣለካ ገለ ኣለካ ስቕ ኢሉ ብቐሊሉ ዝመፅእ ናይ ተፈጥሮ ገለ እንድሕር ኣለካሲ ዝያዳ ድቃስን ዕላልን ኢኻ ትኽእል። ስለዚ ንዕቤት ነእምሮና ክንሽገር ኣለና። ግን ናይ ተፈጥሮ ብልሒ ግን ኣብ ውሑዳት ሰባት ይርከብ እዩ። ኣብ ኩልና ኣይርከብን እዩ። ከምዚ ናትካ ማለት እዩ። ንምሳሌ ናና እምባይ ተብለ ኣነ ተዋዛየ ደጋማየ እቶም ኮ ዓበይቲ ሊቃውንቲ እዮም። ምስ ንዛረብ ነርና ኣትሞስፌር ሓሊፍካ ገልመታት ሓደ ርቀት ገለ ስኺ ገርመኪ ጥንግንግንግንግ ዝበለ 300 ሽቦ ስኽስ እንታይ እዩ ትብል እዚ እንታይ ቮልት ኣምቤር ገልምለ ገለ ኢሉ ፈላልዩ ሓደ ንእሽተይ ቆልዓ ወዲ 22 ዓመት ክዕርዮ ከሎስ ናተይ ምፍጣርስ እንታይ ዋጋ ኣለዎ ትብል። ነብስኻ ምውቃስ እኮ ሓደ ፍልጠት እዩ። ናይ ብሓቂ። እንታይ እየ ደኣ ኣነ እንታይ ይገብር ኣብ ዓለም ትብል። ሕጂ ንሕና መኪና ኦፕሬት ክንገብር ዘይንኽእል ኣለና ማለት ብፍርሂ ኮንፊደንስ የብልካን። ሕጂ እንታይ በሃላ እየ ምስካ ንዝሰርሕ ሲ ዘይሰርሕ ከኽብሮስ ግቡእ እዩ። ምክንያቱ ትሰርሕ ምእንቲ ከኣልዮ ኢልካ ሲ ስራሕ ሰብ ምቅላል ገለመለን ገሊኦም ኣለዉ። ሕጂ ስበል ኣእምሮ ብስለትን ገለመለን ምዕራይ ዝኣበካ ሓደ ሚሽን 10 ግዜ ትሪኦ እንድዒ ኣብ ድሩት ግዲ ኮይኑ ሓንጎልካ ሓደ ምፅእ ኢሉ ሲ ሰለስተ መዓልቲ ደሊኻ እኮ ኢኻ ቁሩብ ኣፍልጦ ኣለካ ሓፂብካ ገለ ምሽ ደሊኻ እታ ነገር እታ ትግባእ ነገር ሲ ምፅእ ኢሉስ ኣብ 5 ደቂቕ እንድሕር ረኺብዋስ ብክንደይ በልፀካ ኣላ። ሓሙሽተ መዓልቲ ሓፂብካ ዝረኣኻያ ገለ ኣውሪድካያ ደይብካያ ብምዕራይ ኣብያሃካ ብሓሙሽተ ዳዕረ ክንደይ 5 ደቂቕ ካባኻ በልፅ ክንደይ ብ5 ሰዓት። ሕጂ ንዚ ክተኽብሮስ ግዴታ እዩ። ምሽ ተኽብሮ ከምዚ ርእሱ ከልዕለልካ ወይ ክንዓቐካ ዘይኮነስ ግቡእ ትቦ። ገሊኦም ሲ ሓንቲ ዘይገብር ሲ ንዝገብር እንድሕር ዘቕልሎ ኮይኑስ ንዕብየት ይዕንቅፎ ኣሎ ማለት እዩ። ስለ ነቲ ዕብየት ካይንዓቅፍ ኢና እምበር የቕንኡና እኮ እዮም። ከም ምቕናእ ትቐንእ ኢኻ ሰብ እንዲኻ ትቐንእ ኢኻ። ኣነሲ ዋላ ሓንቲ ዓሪ ኢሎምኒ ዕሪ ሕጂ ኤሌክትሪክ ገለ ክትሕዘኒ ኣብል ተደኺሙ እንዲ ሰውነት ማርቴሎ ጌርካ ሃረማ እንተ ብጎቦ ትኸይድ ድሕር ኮይና ነቲ ትኽ ዘብል ሰብ ትኽ የብል እዩ ኢልካ ንምግላፁ ሲ እንታይ ጎድለካ ማለት እየ። ካብዛ ሕጂ ሒዝናያ ዘለና ዛዕባ ከይወፃና ሲ ነጋሮን ገባሮን ዝበሃሉ ከመይ እዮም? እዎ ነጋሮ ዝበሃሉ ምሽ ከም ዘሎ ሕጂ ንምሳሌ ኣነ ሲ ኣብ ፖሊቴክኒክ መምህር እየ። እዋ። ንምሳሌ በል ፖሊቴክኒክ ኣብ ስነ ጥበብ ኣብዚ ተግባረ ኢድ ግን ናይ ምግላፅ ክእለት ኣለኒ። እዋ። እዚኣ ምስታ ፀጋማይ ዘላ ስልኪ እሰራ እቲኣ ንላዕሊ ድፍኣያ ላዕሊ ምስ ደፋእኻያ ድማ ክስታይ መምህር እዚኣ ደኣ ከምዚኣ እንታይ እያ ተልካ ኩሉ ትርጉሙ ነገረካ። ምክንያቱ ከምዚ ድፍኢት ተበዚሓታ ከምዚ ክትከውን እያ ኣብለካ። ስታት ኩሉ ፍልጠት ምሽ በካ ግን ክገብሮ ዘይክእል ኣሎ። እቲ ተገለጸሉ ገብሮ፣ እቲ ኣርቂቑ ዝፈልጦ ዘይገብሮ። ንምንታይ ምሰካ እቲ እንጀራሲ መቓቕሎ እቲ ፓወር። ሕጂ ኣብዚ ኣብ መለኮታዊ እውን ቁሩብ ትኣቱ ኢኻ፣ ኣብ መለኮታዊ እምነት። ከመይ? ኣብ መለኮታዊ እምነት ተኣምር እዩ ኖ ክገልጸልካ ውዒሉ ሱሲ ክንደይ ይወስድ ኣብ ወርሒ? 7000 ይወስድ። እቲ ዘምሃሮስ እዚ ጋራጅ ገይሩስ ኣብ መዓልቲ 70,000 ይረክብ። እዚ እንታይ ክንደይናይ ቁልጡፍ ገይርዎ ነቲ ይምስገን። እቲ 7000 ዝወሰስ ዝያዳ ክምስገን ይግብኦ። ንምንታይ 70,000 ከም ዝረክብ ገይርዎ። ካብቶም ነጋሮስ እቶም ገባሮ በልፁ። እቶም ገባሮ በልፁ። እቶም ገባሮ ንምንታይ በልፁ? ኩሉ ነገር ኣብ ስራሕ ስለ ዘውዕልዎ እቲ ጥራይ ክገልፆ እዩ ዝኽእል ማለት እዩ። ሕጂ ገባሮን ነጋሮን ብኸምኡ ትመዝኖም ማለት እዩ። ክገልፀልካ ውዒሉ ሲ ሓንቲ ክገብር ዘይክእል እንተኮይኑስ ከምዚ ናህና ሕጂ ንምሳሌ ሲ ኣነ ሕጂ ሓሳብ ክገልፅ ይኽእል፣ ግን ብዙሕ ነገር ስሕት ኤሌክትሪክ ክዕሪ ይክእልን። ድሕሪ ተበቲኻና ኔጋቲቭ ፖዘቲቭ ይጠፍኣኒ፣ ግን ክገልፆ ይኽእል። ኣይ ናይ ፓወር ኣሎ ገለ ገልፅ ይኽእል። ንምሳሌ ማኪና ኣላ ፕሪማ ሴኮንዳ ገለመለ ከመይ ገይረ ፍርሲዮነ ይፀቅጥ ገለመለ ወላ ፍለጦ ፈረ ኮንፊደንስ የብለይን። ክትመልቆኒያ እምቢ ክትብለኒያ ክትነፍስ እያ እንድሕር ዝብል ኮይነ ሲ እዚታት ስለ ዘለኒ ሕጂ ኣነ ኣፍራይ ይኮንኩን ማለት እዩ። I'm not productor፣ ግን እንታይ ኣነ ገላፂ እየ። ነቲ ኣይድያስ ይህብ። ካብቶም ነጋሮ ኢኻ። ካብቶም ነጋሮ፣ ካብቶም ገባሮ። ካብዛ ዓንኬል ከይወፃና ምሁርን ፈላጥን እንታይ ይፍልል እዩ? ምሁር ዝነገርዎ እዩ፣ ፈላጥ ግን ዝሕውሰሉ እዩ። ፍልጠት ማለት ትምህርቲ እኮ ፍልጠት እኮ መኣዲ እዩ፣ መኣዲ እዩ። ካብ ፍልጠት እኮ ኢኻ ትምህርቲ ትወስድ። ፍልጠት እኮ ውሑዳት ሰባት ዘምፅዎ እዩ። ምህዞ ገልማ ከም በዓል ፊዚክስ፣ ከም በዓል ኬሚስትሪ፣ ከም በዓል ውሑዳት ዝኾኑ እኮ እዮም። ሕጂ እንታይ ኮይኑ ተኣኪቡስ ፍልጠት ኮይኑስ ንዕኡ ሕጂ ሰብ ኣእምሮ ዋላ ተጠቒሞምሉ። ምናልባት ንዝገለፁ ገሊፅካ ኣሎ ከዓ ዘይፈልጥ ኣሎ ምሽ ኣለኪ። እቲ ኣእምሮታት ጂኒየስ ዝበሃል ኣሎ ይብሉ እቶም ፈላጣት፣ ሱፔሪየር ኣሎ። ጂኒየስ ሱፔሪየር እዮም፣ ዓበይቲ እዮም፣ እዚኦም ዓቢ ደረጃ ዝሓዙ እዮም። ምናልባት እዚ ዓበይቲ ምህዞታት፣ ዓበይቲ እዚ ናይ ዓለም ኢንተርናሽናል ዓለም ለኻዊ ኣካይዳ ዘካይዱ እዚኣቶም እኮ ሱፔሪየር። እዚ ንፈቲና ፀሊእና ክነልዕሎም ከማን የሕፍረና፣ ንሕና ሓንቲ ክንገብር ዘይንኽእል ግን ተውህቦ እዩ። ሕጂ ከምኦም ምሽ ኣለዉ። ሕጂ ኣለዉ ከዓ ተዛሪብካ ከዓ ዘይርዳእ ሰብ ኣሎ። ትነግሮ እዚኣ ብከምዚኣ ከምዚኣ ተደሚራ ከምዚኣ ተጎዲላ ከምዚኣ እዚ ኳልኩሌሽን ምሽ ኣሎ፣ እዚ ምምዝዛን ገለ ምስ ነገርካ መምህር ኣይተረዳእንን። ልክዕ ከምዚ ትራንስፖርት ዝገብሮ ንመምህር ካልኣት 60 ተረዲእዎም ኮ መምህር ኣይተረዳእንን። ደሓይቲ መምህር ምስ ደኸመ እንታይ ይብሉ? ነቶም ተረድኦም ሕተቶም ብለካ። በርከ ኣውቶቡስ 12 ገይርዎ ክመላለስ ጥራይ። ኣብዚ እቲ ድኹም ኣእምሮ ማለት ካብቶም ተምሃሮ ማለት እዩ። ተረዲኣትኒ ኣላ እቲ ሓሳብ። ሕጂ ምሁር ኩሉ ግዜ እቲ ዝተባህሎ ተቐቢሉ ዝኸይድ፣ ኣብ ግብሪ ዘውዕል እዩ። ኣብ ግብሪ ዘውዕል እዩ። እዞም ኣብ ቅንያት ፌስቲቫል ዝተፈላለየ ናይ ምህዞን ሰንዓን ስራሓት ከቕርቡ፣ ድንቂ ዝኾነ ነገራት ከርእዩና፣ መዓት ክሪኤቲቪቲ እዮም ከርእዩና ቀንዮም። እዚኣቶም ምስ ምንታይ ንውዝዖም? ጂኒየስ እዮም፣ ብርቱዓት ሱፐር ክኢላ እዩ፣ ክእለት እዩ። ዋላ ነጊሮምኻ እኳ ንመልክዕ ኢኻ ተመራመርቲ እዮም ማለት እዩ። ተመራመርቲ ኦፍ ኮርስ። ንሓደ ነገር በየን ከይዱ፣ በየን መፅዩ፣ በየን ኣትዩ፣ ናበይ ከይዱ ድሓይ ገር ይፈልጦ ከዓ ጥራይ ዘይኮነስ ገሊፁ እንድሕር ከርእየካ፣ ብግብሪ ከዓ ከርእየካ እንድሕር ዝኽእል ኮይኑስ ንስኻሲ ኦፍ ኮርስ የለኻን ማለት እዩ። ካብቶም የለኻን ክብል ከለኹ ነብስኻ ክትቀትል ገለ ዘይኮንካ ክንደየናይ ንዕኡ ክተኽብሮ ግቡእኻ እዩ። ግቡእ እዩ ኖ መዓስ ስለፈተኻ እዩ ኮይንካ ግቡእ እዩ። በርከ ኣብ ክውንነት ተኣምን እንድሕር ኮይንካ ሓቅስ ይትረፍ። ሓቂ መቸም ተወፋይነት እንዲ ሓቂ ይከኣልን እዩ። ግን ኣብ ክውንነት እንድሕር ኣሚንካ ንዝገብርሲ ይገብር ኢልካ ምግላፅሲ ጌጋ እዩ። ናቱ ግቡእ እዩ። ኖ ብጣዕሚ ዝድነቕ እዩ። ሓደ ንስኻሲ ገለ ክተጋጥም ዘይትኽእል ዓቢ ምህዞታት ገይሩ ከረዳእካ ከሎ ዝፅሙቕ ገለ መለ ምናልባት ሰኒዑ ገለ ከርእየካ ከሎስ ክንደየናይ ናይ ኣእምሮ ብስለት ከም ዘለዎ ሲ። ንዓኻ ኣዝዩ ዘህልኸካ ዝነበረ ብዝቐለለ መልክዑ ሰሪሑ ከርእየካ ከሎ። ምኽንያቱ ንስኻሲ በየናይ ስምዐ እንዶ መወልዒ ንምሳሌ ሓንቲ ሕጂ ኣብዚ ናይ ቴክኖሎጂ ዕብየት ገለ መለታት ዘሎ ገለ ኣየናይ መወልዒ ጠፍኣካ ኣሎ። ዝኹሉ መልሓስካ 3 ሜትሮ ኣታ በየናይ ዳ ትውላዕ ትብል ክትግምት እውን ኣይትኽእልን። ሕጂ ከምዚታት ምዃንካ ምግላፅ ንገዛእ ርእሱ ሰብ እውን ይሕግዘካ እዩ። ስኢልካ ንዘይትፈልጦ ከም ትፈልጦ ኮይንካ ድሕር ቀሪብካ ግን እቲ ካብ ሰብ ዝወሃበካ ሓገዝ ይተርፈካ። ሓደ ኣይክእልን እየ እንታይ ነበር ደለዎ እዩ ኣይክእልን እየ እንቋዕ ንዓኻ ዝፈጠረልካ ክትብል። ገሊኦም ቦታ ሕጂ ሓንቲ ዘይክእልሲ ንዝኽእል የቃልሎ። ሕጂ ከም መልክዕ ወስዶ እሱ። ካላ ስቕ ኢሉ እኮ ኣይኮነን። ብዙሕ ነገር ይሰርሕ። ተረፍ ቅኑዕ እዩ፣ እወ። ጽቡቕ፣ ኣብዛ ነጥቢ እዚኣ ሕጂ ካብቲ ዝጀመርክዎ ኣልዕልና፣ ኣንፈት ናይ ዕላልና እንዳመቀረ ብዓቢኡ ከዓ ከይኮልፈካ ኢለ ናብ ካልእ ሸነኽ ከይድና ኣለና። ሕጂ ድሕር እዛ ሕቶ እዚኣ ናብኣ ምልስ ክንብል ኢና። ኣራይ። ንኣብነት ሕጂ እዚኦም ክንጠቕሶም ዝጸናሕና፣ ኣጆኻ ትኽእሎ ኢኻ። እዞም ናይ ምህዞን ሰንዓን ተመራሚሮም፣ ንኣብነት ብቫይብሬሽን ሲ ኣንጭዋ ሰንቢዳ ካብ ገዛኻ ከም ትወፅእ ክሬት ድገበሩ። ቀሊል ኣይኮን እዚ። ጠሓኒት ብዝቐለለ መልክዑ ከም ትጥቀመላ፣ መጎጎ ኣድሓነት ካብ ብዙሕ ሃልኪ ከም ተድሕነካ፣ ገለ ዝመሃዙ ብዙሓት ኣለዉ። ስነ ፍልጠታዊ ኣካይዳ ሕጂ ድኻም እዩ ዘጉድል። ድኻም ዘጉድል ግዜ ኢና ከዓ በፂሕና ዘለና፣ ሳላ ስነ ፍልጠታዊ ኣካይዳን ሳላ ቴክኖሎጂ። ኣብዚ ኣወንታዊ ውፅኢቱ እንታይ እዩ? ኣሉታዊ ውፅኢቱ ኸ እንታይ እዩ? ከመይ ትገልፆ? ንዕብየት ናይ ቴክኖሎጂ ማለት ዕብየት ናይ ቴክኖሎጂ ሲ ሕጂ ኦፍ ኮርስ ልክዕ ብዙሕ ኣወንታዊ ነገራት ኣለዎ፣ ድኻም ኣዕሪፍና። ኣሉታዊ ነገር ከለዎ ዶ? መጀመርያ እዚ ግዜ እንታይ ድዩ መሲሉኪ? ናይ ቴክኖሎጂ ዕብየት ምናዳ ኣብዚ ሕጂ በፂሕናዮ ዘለና ኣስጋኢ ኮይኑ ይስምዓና። ኣነ ከማን ዋላ ከይተማሃርኩ ንምሳሌ AI ክብሉካ ከለዉ ብጣዕሚ ትፈርህ። በርኪ AI ሲ ብሰንሰር የተስኣካ። ሰንሰር የተስኣካ። ዳሕራይ ማይ የውዕየልካ። ማይ እናተሓፀብካ ከለኻ ፀብሒ እንድሕር ዝገብረልካ ሃውስኪፐር ክትከውን ኣይትኽእልን ኢኻ። ኣነ ሕጂ ናህና ከለሲ ዳርጋ ሃውስኪፐር ክንገለ ሃውስኪፐር ኢና ክንሰርሕ ንኽእል፣ ሽጉርቲ ንመትር ገለ መለ ገለ ነቶም ሰብ ፀጋ። እንድሕር ንሓፂን ዝሰርሖ ኮይኑስ ንሕና ዳ ኣበይ ከእትውና እዮም? ትፈርህ። ምክንያቱ ሎምሲ ዘይምምሃርሲ ሓደጋ እዩ። ክትመሃር ክትክእል ኣለካ። ምክንያቱ ዘበን ቅድድም እዩ። ቀደም ሻድሻይ ክፍሊ ተማሂርካ ኢኻ መምህር ትኸውን። ሕጂ ግራጅዌት ኣቢልካ እንድሕር ብልሒ ዘይብልካ እውን ዋላ ሓንቲ የብሉን። ብልሒ ክትውስኸሉ ኣለካ ንትምህርቲ። ዘበን AI ማለት እዩ። ኣነ ይፈልጥን ኢልካ ትሓድረሉ ዘመን ኣይኮነን። ድሕር ዘይትፈልጥ ኮይንካ ክትድርበ ኢኻ ማለት እዩ። ሕጂ ዘመን AI ስለ ዝኾነ ሰብ ንነፍሱ ክሓስበላ ኣለዎ። እንድሕር ሰንሰር ገይሩ ዘተስኣካ ኮይኑ ሓፂን ሞያ ሸቓቕ ኣይኣቱ፣ ደሞዝ ኣይደሊ፣ ብወዲ ሰብ ዝሰርሖ እዩ፣ ዳታ እዩ። እዚ ዝሰርሖ እንድሕር ዘይትሰርሕ ኮይንካ ሲ ኣብ ተፈጥሮ እውን ጎደሎ ኢኻ ማለት እዩ። ስለዚ ንስኻ ስለዚ እዚ ቴክኖሎጂ እዚ ሲ ሓደገኛ እዩ ማለት ቀሰ ኢሉ ይኸይድ የለን። ምናልባት ሓደገኛ ክኸውን ይኽእል። ምናልባት ንህዛብ ድሕሪት መሊሱ ሓፂን ካብ ሰብ ዝበልፀሉ ዘመን መፂኡ ማለት እዩ። ዋላ ንዓና ምናልባት ንዞም ዘይተማሃርና ሰባት ምናልባት ኣብዚ የእትውና ንኸም እንስሳ ካብ ንጋውና ክትርኢ ትኸይሲ ዘይተማሃሩ እባ ኣለዉ ኢልካ ትኸይድ። ስለዚ ሲ ሰብሲ ንትምህርቲ ሎሚ ዘይሓዝ ወላ ደቂ ሓፍትና ወላ ደቂ ሓውና ወላ ደቂ ሃገርና ወላ ንፈትዎም ሰባት እንድሕር ዘይተማሂሮም ኣብ ዓለም ዋጋ ከም ዘይብሎም። ተማሂርካ እውን ንጋዳ፣ ተማሂርካ እውን ኣእምሮ ክትውስኸሉ ኣለካ፣ ክተፅንዕ ክትክእል ኣለካ። ድኻም እዩ። ንምሳሌ ህኩይ ተምሃራይ ከምዚኣ ገይሩ መፅሓፍ ኣብ 10 ደቂቕ ከመይ ይብል? ረይ ረይኒ ረይኒ ሰኣሉኒ ዝብል ኣሎ። 4 ሰዓት ዘፅንዕ ኣሎ መፅሓፍ ብምልእታ ዝውድእ። ሕጂ መን ይዕወት? እቲ ዝደኸመ 4 ሰዓት ድሕሪ እዋ። ሕጂ ስለዚ እንታይ ማለት እዩ? ነፍስና ነፍስማትና ኣብዚ ሕጂ በፂሕናሎ ዘሎ ርቀት ናይ ቴክኖሎጂ እንድሕር ዘይተማሂርና ኣብ ዓለም ቦታና ዳርጋ የለን እውን ክንብል ንኽእል። ሓደገኛ ዘመን እዩ። ሓደገኛ ዘብለና እንታይ? ብዙሓት ሓፂር ትምህርቲ ተምሃርና ትምህርትና ዋጋ የብሉን ምስ ዘሎ ሕጂ ዕብየት ማለት እዩ። ብኡ መንፅር እውን ናይ ትህኪት መንፈስ ፈጥረልካ እኮ። ምክንያቱ ሲ ኖ፣ ኣነ ብናተይ ርዲ ፅቡቅ ኣለኸ ናካ ሓሳብ እንድዩ። ቀዳማይ ነገር እዚ ናይ AI ገለ መለ ከምኡ ኣይኮነን። ብስለት ናይ ኣእምሮ እዩ ዝሓትት። ንዕኡ ኦፕሬት ምግባር ንገዛ ክንዲ 80 ግዜ ጉድጓድ ዝኳዓትካ እዩ። ትሓስብ እኮ ኢኻ ዘለኻ ይኳዓት ኣሎ ዘይትፈልጥ ኮንካ እኮ ዋላ ሓደ እቲ AI እንታይ እዩ ትፈልጦን ከማን ኣራ ዘይፈለጡ ክተብሎ ይትኽእል ክትመርሖ ይትኽእል። ሕጂ ኣብ ኢንዳስትሪ እኮ እዩ ዝሰርሕ ሰብ ይሕክም። እሞ ከምኡ እየ እኮ ድብል ዘለኹ። ንኣብነት ሕጂ ሲ እዋ ኣነ እሞ ዶክተር ኣብ ቦታ ናይ ዶክተር ኣትዩ መድሃኒት ይህበካ። መድሃኒት እዋ። ሕጂ ሲ ሓሳባት የካፍለካ፣ የማኽረካ። የማኽረካ። ገለ ሕጂ ኣብ ነፍስኻ ዘሎ ገለ ገለ ክገልፀልካ ክእል። ስለዚ ሲ ሰብ ምዃንስ እንታይ ትርጉም ኣለዎ ማለት እዩ? እወ፣ ሰብኣውነትካ ምንጥለካ ኣሎ። እወ፣ ሰብ ኣይኮንካን ማለት። ሕጂስ ዋላ ሓደ፣ ንምሳሌ ኣነ መነ ንብላ ከሎ፣ ናይ ቴሌቪዥን ኦፕሬት ምግባር ሕጂ ንሓደ ሓወይ ኣምህረኒ ክብሎ እየ፣ ከምህረካ እየ፣ ከመይ ጌርካ ምሽ ኣለካ፣ ከመይ ጌርካ ብክስታይ ትኣቱ፣ ትወፅእ፣ ገለ መለ ገለ። ሕጂ ከዓ ከምኡ ዘይርና፣ እዚ ኩሉ 3 ሜትሮ መልሓስ ሒዘ። ቴሌቪዥን ጠጠው ኢለ፣ እዋ፣ ተዛሪበ ማለት ክኢለ ማለት። ሕጂ እዚ ዘይትፈልጥ ሲ፣ ምስ ዘሎ፣ ዝመፅእ ዘሎ ቴክኖሎጂ እንታይ ክትገብር ኢኻ? What can you do? ብእንግሊዝ ክንዛረብ ከዓ ቁርብ። ሕራይ፣ ሕጂ ናብ ሰብ ቀደም ንመለስ። ሕራይ። ትንክፍ ኣቢልና፣ ዘይደምደምናዮ፣ ዘይማእኸልናዮ እወ፣ ዘይማእኸልናዮ ዛዕባ ስለ ዝነበረ እየ። ሕራይ። ኣብ ሰብ ቀደምስ ጌጋታት ነይሩ ዶ? መጀመርያ ሰብ ቀደም ደረጃታት ኣለዎ እንድዩ። ሕጂ ዓለም ለኻዊ ዘራርባን ናይ ከባቢ ንፈላለ እንድዩ። ዓለም ለኻዊ ዘራርባ እንድሕር ኮይኑ ብኩሉ ጠቕሊልካ እንድኻ እዛ ዘበን እኮ ዓለምሲ ንኩልና ሓንቲ እያ ትብፅሓና። ዘበን ቅድም ሰብ ብናይ ቀደም ዝነገሩና እዩ ዝውን። እወ። ናይ ኮናን ዕድል ኣይረኸብናን፣ እቶም ዝበልኩ ኣየምሃሩናን ገለ። ቀደም ይብሉኺ እዞም ምሁራት፣ ሰብ ጣጢሙ እዩ ዝበልዕ ነይሩ። ጣጢሙ። ጣጢሙ ማለት ፈይጥክና፣ ስቕ ኢሉ በቃ ኣብ ዝረኸቦ ገለ መለ በልዕ፣ ከም ገለ መለ። ኣኻኻብ ገረብ ገለ ኣኻኻብ ከምዚ ኢለካ ናይ ከምኡ እንስሳ። ነይሩ። ካብኡ ቆፎ ለሚዱ ይብሉኺ። ቆፎ ምስ ለመደ እወ። ናተይ ምባል ጀሚሩ። ምሽ ኣለኪ ከምዚ ናተይ ናህካ ሽዑ ጀሚሩ ድሕሪ ቆፎ። እወ። ድሕሪኡ ዘመነ ሓፂን መፅዩ። እወ። ድሕሪ ዘመነ ሓፂን ዘመነ ዕንጨይቲ መፅዩ። እወ። ድሕሪ ዘመነ ዕንጨይቲ እንታይ መፅዩ? ድሕሪ ዘመነ ዕንጨይቲ ዘመነ ቴክኖሎጂ መፅዩ። ሕጂ ዘመነ ሓፂን እንታይ ነይሩ? ዘመነ ሓፂን ምሳሌ ሲ ሓፃውን ኣምኪኽካ ገለ መለ ሳይል ኣውፂኻ ብኡ ትዋጋእ፣ እዚ መኽደኒ ትገብሮ ገለ መለ ገለ ዘመነ ሓፂን ቁሩብ ተመሓየሸሉ ዓለም ማለት እንድዩ። ኣብ 18 ክፍለ ዘመን ባቡር ተሰሪሓ ነይራ፣ መንገዲ ባቡር ነይሩ፣ ባቡር ነይራ፣ እዛ ክስታይ ተሰሪሓ፣ እዛ ጃልባ ብሞቶር እያ ትኸይድ ገለ መለ። ዳርጋ ሽዑ እኮ ግን ኣብቲ 18 መጀመር፣ 17 እውን ዳርጋ ኣንፈት ናይ ዕብየት ነይሩ። 16 ዳርጋ ከምኡ እዩ ነይሩ፣ እወ። ጠበናጁ ነይሩ፣ ገለ ነይሩ፣ ገለ። ኣብ 13 ክፍለ ዘመን እዩ ድሕሪት ነይሩ። ኦኬ። ዘመነ ዕንጨይቲ ገለ መለ ዕብየት ኣይነበረን። እወ። ጣውንቲ ገለ ከምኡ እናበለ መድረኽ ስለ ዝመፀ፣ ሕጂ ናቱ ፅቡቕን ናቱ ሕማቕን ኣሎ ማለት እዩ። ስለዚ ኣብ ዘመነ ዕንጨይቲ እውን፣ ኣብ ዘመነ ዕንጨይትስ ተመሓይሹ ማለት እዩ። ካብ ዘመነ ሓፂን፣ ነቲ ሓፂንሲ ክስታይ ጌርካስ ንዕንጨይቲ መሳርሒ ጌርካ ገለ ብዝዓበየ እንድዒ እቲ መረዳእታ ገለ መለታት ንሳቶም ብዝህቡና እንድዩ። እወ። ዳሕራይ ዘመነ ቴክኖሎጂ መፅዩ። ካብ ሓፂን ሓሊፎም ናብ ዕንጨይቲ ምሳቶ ንኽልቲኡ እናራብሑ ንዕኡ ወሃሂዶም፣ እወ። ንምሳሌ እዚ ንመከላኸሊ ናይ ብረት፣ ናይ ፈረስ ኮረሻ፣ ካስኮ፣ ከምዚ ካስኮ፣ ገለ መለ፣ ገለ፣ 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 ከምዚ ምኾም እናበለኹም። ሽዑ ኣብቲ ዘመንቲ ንሶም ዓበይቲ ድሑራት ከዓ ነይሮም ናቶም። እወ። ናይቲኦም ከዓ ድሑራት ነይሮም። ከመይ? ዋ፣ ኣብቲ ዘመንቲ ከዓ ናይቶም ዝኽእሉ ድሑራት ከዓ ነይሮም። ናይቶም ብመጠን ዝኽእሉ ገለ መለታት። ምሽ ኣለኪ ናይቲ ናይ ከምዚ ስለዚ ደረጃታት ናይ ሰብ ደረጃታት ኣብ ናይ ዝተፈላለዩ ክሳይ እዋናት ክብን ለጠቕን ነይርዎ እዩ ማለት እዩ። ብመንፅር ሰብ ቀደም ኣተሃናንፃ ፍቕራዊ ምሕዝነት ሰብ ሎሚ ከመይ እዩ? ኣበየናይ ዘመን? ሰብ ቀደም እንዲና ንብል ዘለና ብሓፈሻ። ቀደም ከዓ ከምዚ ንገልፆ ነበርና። ቀደም ንምሳሌ ዘበን ኣሸራውያን፣ ዘበን ካለዶናውያን፣ ዘበን ፊኒቃውያን፣ ሕጂ ካብኦም ውፅእ ዘበን ንባል፣ ምቅታል እዩ። ገፅና ንምፃእ። ዘበን ምቅታል እዩ ነይሩ ሽዑ። ንሽዑ መዓስ መሰከ ፊኒቃውያን? ቅድሚ ልደተ ክርስቶስ እዩ። ቅድሚ 2000 ዓመት፣ ቅድሚ 2000 ወይ ቅድሚ 3000 ዓመት ኣብ ዓለም ወላ ሓንቲ ይነበረን። እወ። እቲ ዕብየት ድሩት እዩ ነይሩ። እወ። ሕጊ ይነበረን። እወ። ክቐትሉኻ ከለዉ ጥራይ ነቲ ሰራዊት ኣይኮኑን ዝቐትሉ። መፂኦም ንዓኻ ንደቅኻ ገለመለ ንሰበይትኻ ቀቲሎም ገለመለ ገለ እዩ ነይሩ። ዋላ መፂኦም ተዋሲቦም ገለመለ ንንስኻ ኣጥኒሶም ሽዑ እምነታት ብዙሕ ስለ ዘይነበረ፣ ምናልባት እዚ ሕብርና ተቐያየረ ኣብዚ ቀርኒ ኣፍሪቃ ዘለና ብኸምኡ ኸውን በዲሎምና ኾኑ። ሕጂ እዚታሲ ምናልባት ብኸምኡ ጥርጥር፣ ምናልባት ኣብቲ ዘመንቲ ወይ ድማ ጥራይ ብኸምኡ በደል ዘይኮኑ ኣቕሽቲ ኮይኖም ካብ ግሪክ ዝመፁ ኾኑ። ድሓይ ንጓል ኣደይለ ተብርሃን ይምርዓዉ። ካብ ደቂ ደይለ ተብርሃን ድማ ተመሊሶም እቶም ክስታይ ከዓ ንደቂ ያዓንደ ምርዓው ነቲ ግሪክ እናገደፍዎ ናኣተው ናኣተው እንታይ ሓበሻ ኮኑ። ሓበሻ ምስ ኮነ እቲ መልክዕ ናይ ግሪክ ናይ ኣባሓጎ ሓሓንሳ ወፅእ። ወይ ኣብ ለተብርሃን ወፅእ፣ ወይ ኣብ ኤልሳ ወፅእ፣ ወይ ኣቲ ክንደይ ትፅዕዱ ያዳ ያዳ እዚኣ ኣይፈልጡን እዮም ኖ። ነቲ ጆርጆ ረሲዖም እዮም። ጆርጆ ሲ ካብ ዝመውሱ 600 ዓመት ገይሩ። ካልኣይ ነገር ድማ ናይ ቀደም ፅቡቕ እዩ ክትብሎ ትኽእል። ምናልባት ኣብዚ ሓድሽ ዘመን ኣብዚ ስፔሻሊ ናይ ሓበሻ ኣብዚ 18 ክፍለ ዘመን ዝነበረ ንምሳሌ ያታ ናይ ሓቢርካ ምንባር ምናልባት መፅናዕቲ የድልዮ እንድዩ። ሓቢርካ ምንባር፣ ንዓቢ ምኽባር፣ መውስቦኻ ምፍላጥ፣ መዋስብትኻ ምፍላጥ፣ እዚ ምናልባት ምስ ልምድታት እንድዩ እቲ ቫልዩ ናይቲ ህብረተሰብ፣ ዋጋ ናይቲ ህብረተሰብ፣ ባህሊ ንዓኻ ዝመስል ኣብ መውስቦ ሕጂ ንገዛ ኣብ ምፍልላይ ኣይኮነን። ምፍልላይ ጥራይ ኢልካ ኣይትወስዶን ኢኻ። ንምሳሌ ኣነ ጓል ሰብ ቅድሚ 110 ዓመት ሲ ጓል ሰብ ስቕ ኢልካ ኣይኮንካን ትኸይድ። እታ ብምንታይ ብፅሑኻ ንዓኻ ድዮም ዝመስሉ? ባህልኻን ባህሎምን ሓደ ድዩ? ምእንቲ እታ ጓል ካይተሰ። ሕጂ ካብኡ ከዓ ነጢሩ ዳሕራይ እንታይ መፂኡ? ምናልባት ናይ ምምሕያት ጓል ከም ድላያ ከም ትገብር ቁሩብ ብመጠኑ ማለት ሲ ጓል ኣድቫንቴጅ ገለ ወድያ እከለ እንዲ ደልይዋ ከተማውነት እቲ ጥልያን ምስ መፀ ኣብ ኤርትራ ምስ ኣተወ ገለ መለ ባንዳ ማለት ባንዳታት ናይ ጥልያን ነይሮም ኣብዚ ምሳሌ ነቂሖም ካብ ዓዲ ኳላ ዝኣተዉ ካብ መንደፈራ ዝኣተዉ ገለ ገለ ከዓ ካብ ትግራይ ዝመፁ ሕጂ እዚ ከተማውነት ገለ መለ ገለ ሕጂ ንሳተ ኣብ ከተማ ስለ ዝዓበያ ካብ ወዲ ሃገረሰብ ዝምርዓወን ኣፀቕጢ ገብራ እዚ ወይ ያይ መዓረይ ወይ እንታይ ገይረካ ብርኪ ካብኡ እንዲ መፅኡ ስምዕ እንዶ ዓዲ ናበይ ድዩ? መራይ ተመሓይሸን ነዚ በዓል ክሳይ በቕሊ ገይረ ናብኡ እየ ዝወስድ። ውይ ወይ ማረ ኢላ ትበኪ። ሓንቲ ትገብሮ የብላን ኖ። ሽዑ ፖሊስ ኣይሕግዛ ገለ ትበኪ ገለ መለ። ዋ እንታይ ዲኺ ዳ ደሊኺ? ኖ ኖ ኣብዚ ተምሃራይ ኣስኮላ ቪቶርዮ ተፍቅር ከም እናበለ ገለ ናብ ካልእ ናብ ሞደሬት ገለ መለ እናተቐየረ መፂኡ ማለት እዩ። ህብረተሰብ ከዓ ፈጢሩ እሱ። ኣንተወይሲ ኣብ ሰብ ቀደም ሰበይቲ ሕርካም ሰሪቑ እንተ ደኣ መፂኡ ዘይቲ ደይብላ ከላስ ወዳ ቅጥቅጥ እያ ተብሎ። እምነት ነይሩ። ሕራይ ሕጂ ኣብ ሰብ ቀደም ንኡድ ሰብኣይ ወይ ከዓ ንእቲ ሰበይቲ ከመይ ዝበሉ ነይሮም ምኾኑ? ንኡድ ሰብኣይ ዶ? ንኡድ ሰብኣይ። ንኡድ ሰብኣይ መጀመርያ ግዜ ብሓቂ ሓይሽ ናይ ቀደም ኣይከኣልን እዩ። ሰብኣይ ብዙሕ ዝስሕቕ ምናልባት ከም ባህሊ ተወሲዱ ጉጉይ እንድዩ። ሰብኣይ ከምዚ እዩ ዝብል። ወላ ባዕለን ኣዴኻ ከምኡ እያን ዝብላ። ምክንያቱ ኣብ ክስታይ እዩ ነይሩ፣ ኣብ ምስሕሓብ ኣነ በልፅ ኣነ በልፅ ስለ ዝነበረ ከምዚ ናይ ሎሚ ዋዛ ገለ ሞደ ከምዚ ዝሞደሬት ለንፈ ዋይ ኣይፈኩስ ሰብኣይ እንድዩ። ትርሓቅ ክንደይ ካሃለውለው ብል እዩ። ወላ ፈላጥ ከሎ ሱቕ እዩ ዝብል። ስቕ ባዕላ መልክዕ ናይ ዓዲ ሓበሻ እዩ ነይሩ ሽዑ። ከምዚ እዩ ዝብል ሰብኣይ። ድሓይ ከምዚ ኣይስሕቕን እዩ። ከምዚ ጅግና ምሽ ኣለኪ ፋረ ገይሩ ምስ ኣንበሳ ዝገጥም። ድሓይ እታ ሰበይቱ ትኾርዕ። ድሕሪ ሃለውለው ዝብል ገለገለ ሕጂ ፍኹሰት ገለ ስለ ዝኾነ እቲ ባህሊ ሓያል እዩ ነይሩ። ስለዚስ ባህሪኡስ መንነት መለለይ መንነቱ ወረ ባእሲ ደሊ ንዓኣ ከሪኣ እንታ ሰበይቱ። ተራፂሙ ተመፂ ሰብኣይ እዩ። እወ ዳሕራይ እንድሕር ገፅ ሂብዋ ገለ ከዓ ኣብ መድረክ መፅሓፍቲ ገለ ስለ ዘየንበበት ገለ መለ ድሕር ገለ ሰኒፉ እያ ትብሎ። ከምዚ ሕጂ ንምሳሌ ፈትወክ እንድየ ገለ ኣይበሃልን እዩ ቀደም። በርከይ ነበረን ኣብቲ ባህሊ ኣብቲ ቫልዩ ናይቲ ህብረተሰብ ሲ ሰብኣይ ጥራይ ስቕ ኢሉ ይድቅስ። ፈትወክ እየ ተኢሉ ፈኩስ እዩ። ፈትወክ እየ ተኢሉ ሰበይታይ ማለት እዩ። ከምዚ ናይ ሎሚ ኣነ እኮ ሓልየልኪ እኮ እየ፣ ኣነ ብጀካኻ ክነብር ኣይክእልን እየ። ዋ ኣቦ ወደይ ሞይቱ ኢሉ ይበኪ። ኣብዚ ሎሚ እዋን ከ እንታይ ዓይነት ግብረ መልሲ ይመፆ ከምኡ እንተኢሉ ሰብኣይ? ኖ፣ ሕጂ ኖ፣ ኖ፣ ማለት ሕጂ ንሳ ብዙሕ መፅሓፍ ትንቢባ ብዛዕባ ናይ ፍቕሪ ብዛዕባ ናይ ገለ ህዱእ ሰብኣይ ከም ዘድሊ ገለ እቲ መድረኻት ስለ ዘምፅኦ ሕጂ ዋላ ንሰበይትኻ ከምኡ ክትብላ ስም እስኪ ዋላ ከምኡ ፊት ንፊት ኣይትበልሲ ብዙሕ ዘይፀፈፉ ኣለዉ እንድዮ። ስምዒ እንዶ ኣይትሕፀብ ኢለክ እንዴ እንታይ ኮንኪ ኢኺ? ግደፍ ባኻ ኣይትሓሚ። እዚ በዓል ናይ ፍቕሪ ምልክት እዩ። ቀደም ኣይብላን እዩ ከምኡ። ይሃርማ ወረ ድሕሪ ዘይሃሪሙ ኣብ ሰለስተ መዓልቲ ኣብቲ ሽዑ ዝነበረ ምዕባለ ድሑር እዩ። ዋላ እሳ ከማን ትፀልኦ በርኪ ምፅባሕ ኣዲኣ ክትህረም ስለ ትርኢ ነበረ ኣዲኣ ክትህረም ባይ ተኸዓ ባይ ባይ ኣይጀልጋር እንዴት ወዲ ወልዳይ ሃሪምዋ ዘይፈልጥ ሕጂ እቲ ፍቕሪ ብንብዓት እየን ዝወስዶ። እንታይ ኢላ ፈትየካ ፈትየካ ማለት እዩ ሰብኣይ ኢኻ ሰብኣይ ኣነ ብለክ ኣለኹ። መድረኹ ከምኡ ነይሩ። እወ በርከ ብኸምኡ ግለጽ በርከ ዘንበበቶ መጽሓፍ የለን ዝረአየቶ ብኸምኡ እዩ። ኣዲኣ እናተሃረመት እኳ እያ መጽያ እናተሃረመት ገለ መለ። ሕጂ እቲ መሃረምቲ እንታይ ማለት ስብእነቱ የርኢ ነይሩ። ወይ እንቋዕ የርከበ። ኣነ ወዲ ተኽላይ ኣነ እንታይ ኣዴኺ ቋሕ ርእሳ ተፈጊኣ ወላ ገዛ ትኺዲ ሓዳር ክግበር ስለ ዝብልዋ ሕጂ ወይ ወይ ኣይቀቲልኩምን እንዲኹም ዳዕላ ኣዴኺ በቃ ሕጂ ፍቕሪ እንታይ ማለት እዩ ሕጂ እዚ ፍቕሪ ናይ ጀጋኑ ከምዚ ናይ ነብሪ ምሽ ኣለኪ እናተናኸስካ። ዋይ እወ እንቋዕ ቀደም ከምኡ እዩ ኣትረፈና። ነይሩ። እወ ስኻ ይርከብ በዓል ኣባሓጎኺ ከምኡ እዮም ኣሕሊፎሞ። ኣዴኺ ማዕቢላ ክትከውን ትኽእል ኣዴኺ ንእሽተይ እያ። እወ ግን ዓባይኪ ገለ መለ ብኸምኡ እዩ። ሰበይቲ ክትፅፋዕ ክትህረም ገለ መለ ከም ግቡእ እዩ ዝውሰድ። በርከ ናቱ ጌጋታት ነይሩ ማለት እዩ። ንዕኡ ከም ልክዕ ክትወስዶ ኣይትኽእልን ኦፍኮርስ። ንዕኡ ክተፃፍፎስ ካብኡ ቅቡል ነገር ኣሎ። ካብቲ ዘመን እቲ ቅቡል ነገር ኣሎ። ባህልኻ ምሕላው፣ መዋስብትኻ ምፍላጥ ገለ ልክዕነት ኣለዎ። ኣብዚ ንዓኻ ሕጂ ዝመስል። ሓደ ዝተረኣየኒ ብልጫ ኣሎ ንዓይ። ሰብ ቀደም ብብዙሕ ብልጫታት ንፈትዎም ኢና፣ ነድንቖም ኢና። ብጣዕሚ ኢኻ ክስታይ ትገብሮም፣ ተመስግኖም ኢኻ። እንቋዕ እቲ ኣብ ሰብ ሎሚ ኮይንና ኸዓ እዞም ኣብ ሕዚ ሕጂ ዘለና ማህረምቲ ተሪፉስ ኣብ ሓልዮት በፂሑ ግደፍ እንዶ ተካል ውዒልኪ ከምኡ ጌርካ ኣይትሕፀቢ እወ፣ ልክዕ። ከይትደኽሚ እወ፣ ገለ። ከይትደኽሚ። እዚ ኸዓ መርኣያ ብልጫ ናይ ሰብ እወ፣ ሎሚ ብልጫ እዩ። ናይ ሰብ ሎሚ ኦፍኮርስ። እወ። ቀደም ንምሳሌ እወ። ሰበይቲ ልክዕ ኣብቲ ልክዕ እንድሕር መፂናሲ ሰበይትኻስ ንዓኻ እያ ትወላወለልካ። እወ። ክኸውን ዝግብኦ ማለት እየ። ብዛዕባ ብርድኢት ናይዞም ሕጂ በሲልና ዝብሉ ሰባት ምሳሌ ሰበይትኻ ተሓፂባ ገለ መለ ተወላዊላ እወ። ዘይቲ ገይራ ተቐሚያ ገለ ኩሉ ነገራት ዝበሃል እወ። በርከ ንሱ እዩ ዘቐርባ ሰብኣያ። እወ። ናይ ሕጂ ጌጋ ከዓ እንታይ ኣለክ መስኪ ናይ ድሑራት ደቂ ኣንስትዮ ከዓ እንታይ ኣለ መስኪ እወ። ፈሓም መሲላ ክስንክት ውዒላ ሸበጥ ገይራ ትቕበሎ። እወ። ኣብ ገሊአን ማለት ዘይዓበያ ሕጂ ሰብ ምነቂሑ ገለ ቀደም ከምኡ እየን ኣዴታትና ዓባያትና ገለ መለ ኣፂራ ገለ መለ ምናልባት ሽዑ እንድሕር ተቆኒና ፀቢቓ ምናልባት ነገር ይደልያ ወይ ፍለጥን እዩ። ምክንያቱ ምስቲ ዝነበረ ባህልታት ስምዒ እስኪ እንታይ እዩ ዝፈሸርሸር ሓዳር ክትገብሪ ዲኺ መፂኺ ዋላ ክብላ ክእል ምስቲ መድረክ ሽዑ ዝነበረ ሓዳር ክትገብሪ ዲኺ መፂኺ ዋላ ኣብዚ ክትሰኣሊ ውይ ኣነስ ኣይኮነን ልኻይ ቁሩብ ኣብ ርእሰይ ንዓላቡኽ ኢልዎን ድሕር ደፋር ኮይኑ ክሃርማ ክእል እወ። ትብል ከዓ ከም ንኣመላ እወ። ሕጂ ተለሚዳ እያ ነብሳ በርከ ንሱ ካልቸር እዩ ከም ባህሊ ንዕኡ ኢላ እናፀበቐት ከላ ሽዑ ከይዳ እንዳ ፖሊስ እንድሕር ሓቲታ ሽዑ ዘበን ጥልያን እዩ ኖ እወ። ብ1910 እወ። ዋላ ናብ ጥልያን ፖሊስ ከዓ ኣይትኸይድን እያ በርከ ጥልያን ፖሊስ ጠላይን እዮም ነይሮም። እወ። ስቕ ኢላ በቃ ብሽማግለ እያ ተብል ቁሩብ ምናልባት ተሓንቀቐት ኮይና ነይኣ ትነግሮ ከምዚ ሕጊ እንዳባ ኣይነበረን ድዩ? ወይ ወዶ ነይሩ ሕጊ እንዳባ ግን ብለክ ሕጊ እንዳባ እንታይ ማለት እዩ ምስኪ እወ። ኣብ ስነ ፍልጠት ተመርኮሰ ኣይኮነን ነይሩ። ጥራይ ነቲ ቫልዩ ኣብ ባህሊ ዝተመርኮሰ እዩ። ነቲ ቫልዩ ዋላ ጉጉይ ከሎ ምስኡ ምስረት ጓል ኣንስተይትስ እንተተዓሚፃስ ጓል ኣንስተይቲ ተዓሚፃ ዝብል ኣይነበረ ሰበይቲ እንድያ እንታይ ደኣ ሰበይቲ ክትድሰቕ ኣለዋ እምበር ዝብሉ እዮም ነይሮም። ዋላ ዓበይቲ ከለዉ ልክዕ መስሎም ከምዚ ስብእነት እዩ ኖ ሰበይቲ ምሽ ኣለካ ሰበይታይ ይብሉኻ ሕጂ እንታይ ማለት እዩ ሰበይታይ? ሰበይቲ ትሕተኻ እያ ማለት እኮ እዩ። ሰበይታይ ማለት ሲ ስራሕ ሰብኡት ዘይትሰርሕ ማለት ሰብኣይሲ ናይ በይኑ ስራሕ ነይሩ። ሕጂ እታ ሰበይታይ ተሪፋ እታ ሰበይቲ ሰብኣይ ዝሰርሖ ትሰርሕ ኣላ። ንሱ ሕጂ ወዲቑ ቁልቁል ኣፉ ተተኺሉ ሰበይታይ ኣብ ገዛ ትውዕል። ጽቡቕ ዶ ሕማቕ? ከም ተቐባልነትካ እቶም ከምኡ ዝለመዱ ሕማቕ ብልዎ እቶም ሕጂ እዞም ዓበይቲ ሰብኣይ ዝለመዱ። ኣይ ከምዚ ዝበለኹ እዞም 90 ዝገበሩ ኣይ ዋ እዞም ዞይዳ ኣይሰንደን ሰብኡት ኮይነን ዘላ ይብሉ። ኣይቅበልዎን እዮም። ከምኡ እኮ ኣይኮነን መሰለን ይተሓሊ እምበር ከብላ ኣይኮናን። ዘን ዝነበሮ ዘሎ ሃይማኖት ኣይቀየራ ባህሊ ይቀየራ ገለ እውን እቲ ቫልዩ እውን ኣይቀየራን ግንሲ ተመሓይሸን ፍትሒ ሃቡና ኢለን ኣብ ፍትሒ ኣትየን ሰን እውን ሕሉፍ ዝኾነ ባዕሎም እዮም ኣንጊሶማ። እዋ። ጌጋ ክልኣለይ ኣብ ሓቂ ተመርኪስና ደኣ ክንዛረብ እምበር ጓል ኣንስተይቲ ሰሪሓ ንኽትኣቱ ዘፍቀደ ወዲ ተባዕታይ እዩ። እዋ። ኣብ ብጭብጢ ክዛረብ ይሕሸኒ ኣብ ቀጻሊ ኣርእስቲ ግን ድጋፍ ንኽትኮኖ ግብሪ ኣብ ዝበዝሓሎም ግዜ ግብሪ ንኸተካፍሎ እዋ። ጎደላታቱ ንኽትምልእ ቀዳማይ ባይታ ዝፈጠረ ንሱ እዩ። እወ እዚ እኮ ዕብየት እኮ እዩ። እዚ እወ። ናይ ዕብየት ኣተሓሳስባ ቀደም እኮ ገንዘብ ሰብ ኣይፈልጥን እዩ። እወ። ዋላ ገዛ ምስራሕ ገለ መለ ገለ ገለ ኣስፊሕካ ቢዝነስ ገለ ይፈልጥ። ዋላ እቲ ሰብኣይ እኳ ከዓ ንገዛ ርእሱ ድሑር እዩ። ድሑር እኮ እዩ፣ ወላ ሓንቲ ዝፈልጦ ነገር የብሉን። እወ። ዓለም ባዕላ ከዓ እውን ድሕርቲ ነይራ ትኸውን። ንሕጂ ናይ 1912 ኢና ንዛረብ ዘለና። ዓለም እወ። ክትቀላቐል ኮላ ዳርጋ መካይን፣ ዳርጋ ሽዑ ማኪና እውን ዝፈልጥ፣ ወላ ኣብ ኤውሮጳ እውን ኣይነበራን ክኾና። ሕጂ እቲ መድረኽ እናዓበየ ምስ መፀ፣ እናተመሓየሸ እኮ እዩ መፅዩ። ሕጂ እቲ ኣብቲ መድረኽ እቲ ሲ ከምኡ ክትሓስብ እውን ኣይትኽእልን ኢኻ። ምኽንያቱ ሲ ሰበይትስ ከም ሰበይቲ እያ ትነብር፣ ወላ ጠላይን። ሰበይቲ ከምዚ le donne danno ይብሉኺ። እንታይ ማለቶም እዩ? ሰበይትስ ዕዳ እያ ብለኪ። ዋይ። ኩሉ መዋ እቲ ጥልያን ብባህሊ ዝኸይድ ኣብ ሲቺልያ ዝቕመጥ ከምኡ ብለኪ። Le donne danno። ሰበይቲ ግን ዕዳ ኣይኮነስን። ሰበይቲ ዕዳ፣ ሰበይቲ እያ ተንብረካ። ሰበይቲ ካልኣይትኻ እያ። ሰበይቲ ትወልደልካ። ሰበይቲ ሓፍትኻ። ሰበይቲ ኣዴኻ። ሓሚምካ ተልዕለካ። ሕጂ ንምሳሌ ናይ ሰበይቲ ከዓ ክነጥፎ የብልናን። ንምሳሌ ኣነ ሕማቕ ሕማም ሓሚመ ሓፍተይ ኣይተልዕለንን እያ። ሓፍተይ ንዓይ ክተልዕለኒ ይትኽእልን እያ። እዋ። ጽያፈይሲ ክትከተለይ ኣይትኽእልን እያ። ኣብ ኣየረ ድንበር ሕማቕ እዋ። ሕማም እዩ፣ ሰበይቲ ከዓ ተልዕለካ። Thank you። ናይ ሰበይቲ ክብረትሲ ቀሊል ኣይኮነን። ሳ ጥራይ ነፍስኻ ክትርእየካ ትኽእል፣ ሳ ክትሓጽበካ ትኽእል። ስለዚ ናይ ሰበይቲ ግደ ክንረስዖ ግን ሽዑ ከም ጉቡኣ ከምኡ ከም ትገብር ገይሮም እዮም ዝወስድዎ ነይሮም። ጸቕጢ ነይሩ። ግን ከምኡ ከዓ ትገብር ነይራ እኮ እያ ቀደም። ብ1912 ሰብኣይ ኣይተልዕሎ ገብሎ ገልብሎ ግን ኣየኽብራን እዩ። ከም ጉቡኣ ገይሩ እዩ ዝወስዶ። ኣብዚኣ ሲ፣ ከም ጉቡኣ ገይሩ እዋ፣ እዩ እዋ፣ ሕጂ ዝወስዶ እንታይ ዘሎ። ማለት እየ? ንምሳሌ ብእምነት እንድሕር መፂና ሕጂ፣ ንምሳሌ ብክርስትና ብምስልምና ማለት እየ፣ እዚ ብቐሊሉ ብውሽጢ ኣቲና ክነዕልሎ ኣይንኽእልን እንዲና። እዋ። ምስ ነናቱ ኣገላልፃ ስለ ዘለዎ። እዋ። እቲ እምነት እውን ከምኡ እኮ ይብለካኒ፣ ሰበይቲ በድላ ይብለካኒ። ግን ባዕሎም ይጠዋዊዎ። ወላ ብእምነት የእትውዎ። እሳ ሰበይቲ ትተኣዘዞ ገልመለ ንሱ የኽብራ እዩ እዋ፣ ድብል። እዋ ትተኣዘዞ የኽብራ፣ እሳ እውን ክተኽብሮ ኣለዋ፣ ጉቡኣ ክገብረላ ኣለዎ። ካብኡ ወፂኦም ግን እዚ ምሻ ኣለክ እዚ ዕንደራ ከምዚ ኣነ በልፅ እየ። እቲ ስለዚ ሲ ክእለ ዝግብኦ ባህሊ እውን ነይሩ ማለት እዩ። ጌጋ ደኣ ክልኣለይ እምበር ኣነ እንታይ ኮይና ትስምዓኒ? ጓል ኣንስተይቲ ብተፈጥሮኣ፣ ፀብሒ እንዳሰርሐት ከላ ቆልዓ ክተጥቡ ትኽእል እያ። ልክዕ። ኣብቲኣ ማይ እንዳመልአት ከላ በዚ ድበልዕ ደሎ ቆልዓ ከምዚኣ ጌርካ ብላዕ፣ ከምዚኣ ጌርካ ኮልስ ማኔጅ ክትገብሮ ትኽእል እያ። ልክዕ። ወዲ ተባዕታይ ብባህሪ ኣብ ሓንቲ ነገር እዩ ፊት ድገብር። እወ። ተማሂራ ሰሪሓ ኣትያ ነዚ ጸጋ እዚ እንተ ደኣ ዝያዳ ድርዒ ወሲኻትሉ፣ እወ። ኮን ዶ ኾና ጀጅዎ ኸውን? እንታይ ድዩ መሲሉኪ? እቲ ባህሊ እወ። ከም ምንታይ ውሰድ መሰለኪ? እወ። ጓል ኣንስተይቲ ኣብቲ መድረኻት እዩ፣ እዚ መድረኻት እንድዩ ቆንኡ ነይሩ ክኸውን ይኽእል፣ ገለ ቅድም እውን ኣይነበረን፣ ገለ ማለት ሰብ ጥንቁቕ እዩ ነይሩ። ንበዓልቲ ሓዳር ክትሓታ ቀደም ቅድሚ 80 ዓመት ክትቅተል ኣለካ። ኣብ ከምኡ ደረጃ እዩ ነይሩ። ቅድሚ 80 ዓመት ኣብ ኤርትራ፣ እወ። ዋላ ኣብ ትግራይ፣ እወ። ዋላ በዓል ሃፀይ ዮሃንስ ከለዉ ገለ እወ። መለታት፣ ዋላ ኣብዚ ዘመነ ክስታይ ንጓል ገዛ፣ ንሰበይቲ ክትሓታ ከቢድ እዩ። ይቆትሉኻ። ብስድራ ጥራሕ ዋላ ክትመፀ ክትዕልላ። ምዕላል ማለት ዳርጋ ከምዚ ናተይ ናክን ዕላል ሕጂ ቀደም ሰብኣይኪ ክትክተኪ። እዋ፣ ኣይፍቀድን እዩ። ኣይፍቀድን እዩ። ከምዚ ትዛረብ ገለ። ሕጂ እቲ መድረኽ እዩ ተፈላለዩ። ሕጂ ኣብቲ ግዜ እቲ ከምኡ ግበር ዝበሎም መፅሓፍ የለን። እዋ። ባዕሎም እቶም መሳፍንቲ ዝገበርዎ ባህሊ እዩ። ናይ ዕብለላ ናይ እወ፣ ናይ ግዜ ዕብለላ እዩ። ስቕ ኢልኪ ምሽ ኣለካ፣ ጎይታ ክኸውን ገለ መለ ገለ። እቶም መሳፍንቲ ሲ ብስነ ፍልጠት ኣይኮኑን ሒዞም። ወይ ብስነ እምነት እውን ኣይሓዝዎን። ብስነ ምዝመዛን ብስነ ጎይቶት ኮይንካ ሲ ኣብ ልዕሊ ሰብ ሸሸ ምባል ስለ ዝኾነ፣ እቲ መስፍንነት እውን ከምኡ ድግፎ ነይሩ። ንምንታይ ከምኡ ገይሩ እንተደንቂርዎም እዩ ክገዝኦም ዝኽእል። ጽልኡ ኸዓ ቀሊል ኣይኮነን፣ ክሳብ ሕጂ እናሃለ ሰለሎ እቲ። ኖ፣ ማለት እዩ፣ ዳርጋ መስፍንነት እኮ ብደረጃ ዓለም ዝነበረ እዩ። እዋ። ኣባና ጥራይ ኣይኮነን፣ ኣብ ምሉእ ከባቢ ናይ ዓለም ከምኡ ነይሩ እንድዩ። ግን እናተቐየረ፣ እቲ ዘመናት ከምዞም እናተቐየረ፣ ሰብ እናተምሃረ ምስ መፀ፣ ብዙሕ መፅሓፍቲ ኣንቢቡ ገለ። ሕጂ እቲ ዘይምፍላጥ ንበይንና ኣይነበረን። እቲ ምፍላጥ እውን፣ ናይ በይንና ኣይኮነን። ዳርጋ ናብ ኩሉ ተዝርዕዩ፣ ንሕና ታንዛንያ፣ ሞዛምቢክ፣ ገለ ናሚብያ፣ ቪድያ፣ ገለ ገለ ሲ ከምኡ ፀገማት ነይሮም። ግን ቁሩብ ንሕና ካብኦም ከብልፀና ዝኽእል ኣሎ። ንምሳሌ ንሕናን ኢትዮጵያን ዝያዳ ከማን ትግራይን ንሕናን ጎንደርን፣ እዚ ሶማል ገለ መለ ቁሩብ ናይ ስታይ ገለ ገለ እምበር፣ እንታይ ኣለዎ መሲልኪ? ንፅባሕ ይብል እዩ። ዳርጋ ምዕብል ኢሉ እዩ። ካብ በዓል ናሚብያ፣ ካብ በዓል ዛምቢያ ገለ ይበልፅ መሰለኝ። ካብዞም ኣሕዋትና ፀለምቲ ገፊሕ ገፆም ምሽ ኣለዉ፣ ከም በዓል ናይጀርያ፣ ከም በዓል፣ እወ፣ ከም በዓል ናይጀርያ፣ ከም በዓል እወ። ገለ ኢሎምኺ። እወ። ኣብኡ ንምሳሌ፣ እግሪ ብዕራይ እዮም ዝቆርሱ። እግሪ ብዕራይ? እወ፣ ገንዘብ እንድሕር ረኺቦም እግሪ ብዕራይ ሲ ኣብ ፎርኖ እትዎ። ማሽማሽ ይበሃል። ይበልዕዋ እግሪ ብዕራይ። እግሪ ብዕራይ ኣብዛ እንድሕርካሲ ሰብ ኣይኮነን ኢሎም፣ ወረ ሰብ ጓልካ ትፋታሕ። እዋ በርከ እዚ ቁሩብ እዩ። ኣብዝን ኣብ የመንን ኣብ ትግራይን ኣብ ጎንደርን ቀሰይ ጌርካ ምብላዕ እንድዒ፣ እቲ ስእነት ግዲ ኮይኑ። ሕጂ ብየመን ደሓን ደርጋ፣ እወ፣ ስኡናት እዮም። ሕጂ ስእነት እውን ባዕሉ ዝገብሮ ኣሎ እንድዒ፣ እቲ ናይዚ መሬት ግዲ ኮይኑ። ሕጂ ብዙሕ ምብላዕ ነው። በስመ ኣብ፣ ኣታ እቲ ወዲ ውርዳይ ርኢኻዮ ዶ? ንዚ ምግቢ ዝገብሮ ክልተ እንጀራ በሊዑ እኮ እዩ። በላዒ ሰብ 12 እንጀራ ዝበልዑ ኣለዉ ኣብ ዛምቢያ፣ ኣብ ናሚብያ። ሕጂ ጸርፎም ኣለኹ ማለት ኣይኮነን። እቲ ነፍሶም ፍቱሕ እዩ እንድዒ። ሕጂ ብኡ መጠን ከኣ ሄግ እዮም ዶ? እወ፣ ንጽባሕ ከኣ ኣይፈልጡን እዮም። ከምዚ ገዛ ክስርሕ እየ፣ ናብራይ ከመሓይሽ እየ ገለ። እቲ ትምህርቲ እዩ ዝዕርዮም እምበር፣ ንሕና ባህሊ ኣለና ከምኡ። ንምሳሌ ኤርትራውያን፣ ተጋሩ፣ ወላ ኣብዚ ገለ በዓል የመን ኣብዚ እንታይ ባህሊ እንታይ ኣለና መስኪ? ሰብኣይ ኩሉ ሻዕሲ ንጽባሕ ክሓስብ ኣለዎ ዝብል ኣብ ባህሊ እቲና ይቑርብ፣ ንሱ ከዓ የኾርዓካ እዩ። ኦፍ ኮርስ፣ ንጽባሕ ክትብል ኣለካ፣ ጋሻ ክመጸኒ ክብል። ኣብ ናሚብያ፣ ኣብ ዛምቢያ እኮ እንድሕር ደሞዝካ ገለ ገንዘብ ዘይብልካ ሕጂ ገለ፣ ድሕሪ ጽባሕ ክበካ እየ እንድሕር ኢልካዮ፣ ድሕሪ ጽባሕ መውት ትኸውን ብለኪ። ኣብኡ ነጎራ ክበልዕ ደልዩ እኮ እዩ። እታ ማህያ ሂብካ ሽዓ ኣጥፋ። ምናልባት ብቆጽሊ ነብር ይኸውን ልክዕ ከምዞም ኣህባይ። ትስቤ ሽዑ ናባና ግን ታመ እዚኣ ንዘይቲ፣ እዚኣ ንገለ፣ እዚኣ እንድሓዘን እንድሕር መፅዩ፣ እዚኣ ንመርዓ ጓል ሓፍተይ፣ ገለ ኢልካ ምሽ ተቐምጦ ገለ፣ ኣርባዕተ ታኒካ ተቐምጥ ምናዳ ከምዚ ናይ ኣነባብራኻ ኣብ ቦርሳ ዘይትፈልጥ ኮይንካ፣ ሕርካም ኣብቲኣ ምናልባት ሞት ገለ ይርከበና። ቀደም ሞት ከመይ ነይሩ ኤርትራ መሲልኪ? ባዕልኻ ኢኻ መግነዚ ትገዝእ። በይኖም እቶም ስድራ ይገብርዎን እዮም። መግነዚ ትገዝእ። ብተሓጋጊዝካ እዩ ነይሩ። ሕጂ ቁሩብ እቲ ኮኦፐሬቲቭ፣ እዚ ምዕባለ እቲ ኮኦፐሬቲቭ ኣየምፅኦን። እቲ ምትሕግጋዝ ዝነበረ ሕጂ የለን። ንምሳሌ መርዓ ናይ ስኡንን ናይ ርኹብን ኣብ ኤርትራ ሓደ እዩ። ማለት ሓደ ብዕራይ ኢኻ ትሓርድ። ሕጂ ሸሞንተ ብዕራይ ዝሓርዱ መፅዮም። ከምዚ ሕርር በሉ ዝኾነ፣ እዚ ናይዚ ጌጋ ከዓ እወ። ነቲ ሓደ ብዕራይ ክሓርድ ዘይክእል፣ ከምዚ ሕርር ደኣ በል እምበር፣ ገንዘብ ከምዚ ኢና ንፃወተሉ። ብኣገላልፃ እኮ እዩ። ኣቦኡ ክመውት ከሎ፣ ክንዲ ንሽዱሽተ ስኡናት ዝሕግዝ፣ ወይ ስኡናት ኣሕዋቱ ዝሕግዝ፣ ሙሉእ ለይቲ ቢራ ኣብ ፅፍታ እዩ። ኣቦኡ እኮ እዩ ሞይቱ። ሕጂ እንታይ የርኢ ዘሎ? ኣነሲ ብማይ ኣይኮንኩን ዘፋኑ በዓል ገንዘብ እየ በሃላይ። ብቢራ እየ ዘተስክር። እወ ዘተስክር ወይ ማለት እዩ። ኢልካ ገለ ኣድከና ዘበን ረእዩኒ እዩ እዚ። ቀደም ዘበን ረእዩኒ እዩ ዘይኮነ፣ ዘበን ምክብባር እውን ብመጠኑ ዝነበሮ ዘመን ከም በዓል 1941፣ 51 ዳርጋ ምሩፅ ዘበን ተኸባቢርካ ትነብረሉ ብኸምኡ ከዓ ነይሩ ማለት እዩ። ናቱ ፅቡቕን ናቱ ሕማቕን። እዋ። ዘበን ረእዩኒ ኢና ዘለና ማለት እዩ። እወ፣ ዘበን ረእዩኒ፣ እወ፣ መብዛሕትኡ ግዜ ክስታይ ምሽ ኣለኪ፣ ሰብ ክርእየልካ ገለመለ፣ ንምሳሌ ሲ፣ ውፅኢቱ ከምኡ ሓራይ ንዓይ ሰኣና ኣኻኒ፣ ንኣብነት እስታዝ ሕጅስ፣ መርዓ ሃሊካ ሓሙሽተ ከብቲ ጌርካ ሓሪድካ። ሓሙሽተ ከብቲ ዓይነታት ወረ ኣለዎ። ካብ ነቲ መርዓ ክትሕጎሰሉ ሲ ነቶም ዘየመርዐዉ ክትሕርቆም ኢልካ ትገብሮ በዝሕ። ከምዚ ሕነ ምፍዳይ ምሽ ኣለኪ። ከዛ ገሊዛ እቲ በላልዓ ትርእዮ። 3 ወርሒ እኳ ኢኻ ትበልዖ እቲ ዝቐርቡልካ። እንታይ ዶ ገለ መለ ቅንጥብጣብ ገለ ምናዳ ዋላ እቶም ካልኣት ብሄራት ገለ እሞ ክሳዕ ክንዲ ዝረኽበተለይ እንታይ ኮይነ እያ ሓሚቐ ትብል ምናዳ ከምዚ ደሞዝካ ውሑድ ተኾይኑ ከም ስቕ ኢልካ ተጸጊዖም ዝነብሩ ምሽ ኣለዉ ዓቕሚ ዘይብልና ከም ዝኾነ ኣይ ሰፊና ኣይ ማኪና ዘዊርና ኣይ ማኪና ዓሪና ኣለና ኖ ከም ፋሕ ዝበለና ስቕ ኢልና ተለኣኣኽቲ ሕጂ ወይለይ ክሳዕ ክንዲ ገንዘብ በባሎ ኢኻ ትብሎ ከየብልካ ሩዝ በዚ እንድዕ በዚ ቁልዋ በዚ ገለ ኣይትበልዖን እኮ ኢኻ ረአዮ ከምዚ እውን ኣለዉ እዩ ብዓለም ይነግሩኻ ኣለዉ ማለት ወይ በርትዕ ክኸውን ይኽእል ወይ ሕር ኣበለ ክኸውን ኣብ ክልቲኡ ክኸውን። ኣብዛ ሕጂ ዘለዓልካያ ኣርእስቲ፣ ሕርር በል ክኸውን ይኽእል፣ ረኣዮ በል ክኸውን ይኽእል ዝበልካያ ሲ፣ ኣብ ገለገለ ብልሂ ኢለ እየ ዘድንቖም ኣነ ከድንቖ እዮም ዝኽእል ብቁርሲ እውን ዝውድእዋ ሰባት ከ ኣለዉ። እዚ ኩሉ መርዓ እዩ ዝፅዋዕ ብቁርሲ ወዲእካያ 10 ከብቲ ወዲእካያ ኩሉ ሓደ እዩ። እቲ ሰብ ግን ኣይለመዶን ተቐባልነቱ ከዓ ኣዝዩ እዩ ውሑድ። ኣየናይ ምበልፅ እቲ ብቁርሲ ዝወዳእ ዶ ዋላስ ሕርር በል ኢሉ 10 ከብቲ ደውደቐ? መጀመርያ ግዜ ሕጂ ከመዘራርባ እንዲና ንዕልል ዘለና ከም ዕላል። እዋ። ዕላል ከዓ ናብ ቁም ነገር ክቕየር ይኽእል እዩ። ምናልባት ንገሊኦም የርብሖም ይኸውን። መጀመርያ ግዜ እንታይ ድዩ መሲሉኪ? 10 ከብቲ ንገዛእ ርእሱሲ ክተልዕሎ ነቲ ከብቲ ከማን የሕፍረካ። 10 ከብቲሲ ከቢድ እዩ ኖ። ንሃገር ከማን የብልዕ። ምናዳ ጽፈት ዘለዎ ህዛብ እንድሕር ኮይኑሲ ጎጉዚ ሂብካሲ ን40,000 ሰብ ቋንጣ ገይሮም ምበልዕዎ። ሕጂ እዚሲ እንታይ ማለት እዩ? ንገዛ ርእሱሲ ከም በደል ኢኻ ትወስዶ ኖ። እዋ። ዋላ ኣብቲ ስኡን ደረጃ እንድሕር ኣለኻ ማለት እየ። ሕጂ ኣብ ስኡን ደረጃ ኣለኻ ድማ፣ ንምሳሌ መጠነኛ ከዓ ገይሮም ገለ ገለ ከዓ ከምኡ ክትዛረብ ከዓ ቅንኢ ክኸውን ይኽእል። ማለት እንታይ ማለት እየ ሕጂ? 10 ከብቲ፣ ልክዕ ሓቅኺ ኢኺ፣ 10 ከብቲ ዝሓርዱ። ግን እቶም 10 ከብቲ ዝሓርዱ ሃብታማት ዘይኮኑ ሰብ ጸጋ እንተኾይኑ ቁሩብ ከዓ የኽፍኣሎምን እዩ። ንምሳሌ ነመዛዝኖ። ሰብ ጸጋ እንድሕር፣ ሰብ ጸጋ ማለት እንታይ ማለት እዩ? ወዲ እሙኡ ሃብታም፣ ወዲ ኩኡ ሃብታም፣ ሓወቡኡ ሃብታም፣ ወዲ ሓወቡኡ ሃብታም፣ መሓውር ዘለዎም ሃብቲ ድሕር ኮይኑሲ ኣይተሰምዖምን ኣይፈልጦምን ትብል። ትማሊ ዝሃብተመ ምሳኻ ስኡን ዝነበረ እኮ እዩ። ነጢሩ ንሓዉ ጽቡቕ ኣይገበረ። 30 ኣሕዋቱ ድኻታት ዘለዉሲ ከምኡ ክገብር ዘሕፍር እዩ። ኣብዚ ሓደ ዓቢ ዝረኣየካ ነገር ከ ኣሎ ኣብዚኣ ኡስታዝ። ክውዳእልኪ። እወ። ሕጂ ዝተውዕል ኣብ ክልተ እያ ትኽፈል። ሕራይ። ሰብ ጸጋ ኢልና። እዚ በብሓደ ነበረ። ወዲ ሓወቡ፣ ሓዉ፣ ወዲ ኩኡ፣ ወዲ እሙኡ ኣብ ዓበይቲ ስራሓት ዝሰርሑ ነብሶም ዝኸኣሉ እንድሕር ኮይኖም ከምኡ እንድሕር ኣጥፊኡ ኣይተሰምዖምን፣ ስኡን ስለ ብገዝኦም ዘየለ ስኡን ዘሎ ኣብ ዓለም ኣይመሰሎምን። በይኑ ሃብታም ጓል እሙኡ ገዛ መደቀሲ የብላ፣ ሓወቡኡ ኮቦርታ የብሉ፣ ወዲ ሓወቡኡ ስራሕ የብሉ። እዚ ከምኡ ክገብር ከሎ እንታይ ትብሎ? እዚ ተጸሊሉ ኢኻ ትብሎ፣ ነቲ ጸጊቡ ኢኻ ትብሎ። እዋ፣ ንምሳሌ እቲ በዓል ጸጋ፣ ነቲ በዓል ጸጋ እንታይ ትብሎ ሕጂ? ወይ ኣቲ ነዕልል እሞ፣ ኣነ ዓባይ ሰበይቲ ኩነ ንምሳሌ ብተዋስኦ። ኣቲ ስለቲ ኺዳን? ዋይ፣ ኣንቲ እቲ እንዳ ኺዳን እቶም ሰብ ጸጋ እዮም እዚኦም። እቶም እንዳ ኺዳን እዚ 10 ብዕራይ ሓሪዶም፣ ሕጂ እንታይ ኢልክ ትምልሲ? ሓቆም ጸጊቦም። በልባ። ሕራይ። ዋ፣ ኣይጸጊቦም እንድዮም ሓቆም። እዋ። ግን ካልኣይ መዓልቲ ከዓ ንራኸብ። ኣንቲ ተኺዳነ ኣብዚ ሓለፈሉ ብቐዳማይ ንጅዳ ከይዱ ቁሩብ ንእሽተይ ገዛ ኣስሪሑ ናብርኡ መሓይሹ ገለ መለ ገለ ኣይጓሎሙ ኣይጓል ሓትኑ ኣይጓል ሓወቦኡ ከማን ጥዑይ ብልዒ በሊዑ ኣብሊዕዎ ዘይፈልጥሲ 10 ብዕራይ ሓሪዱ እንድሕር ክን እንታይ ኢላ ትምልሰልካ እታ ሰበይቲ? ኖ ኖ፣ ተጸሊሉ። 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 በልከ ዘይግበር እዩ ገይሩ። እዚ ጸጊቡ እዩ፣ እዚ ኸ ተጸሊሉ። እቲ በዓል ጸጋ ጸጊቡ እዩ። ምሽ ከምኡ ትብላ ገለ ነምኻ ሕጂ ገለ እምኻ ኣብዚ ስኡን ኮይንካ ገለ ንዕቑኻ ገለ ኣትሞይ ትብላ። ወዲ ኣከለስ ከምዚ እንዲ ንዒቑኒ ይብላ። ሓቁ ጸጊቡ ትብላካ። ሕጂ ካባኻ ዝስእን ንላዕሊ እንድሕር ዘረብካ ኣንቲ ከምዚ ተጸሊሉ ኣውሪዱሎ ካባኻ ዘይሓይሽ ትብለካ። ሕጂ እንታይ ማለት እየ? ሰብሲ ናብ ራሕዋቱ ዘይገበረ ከምኡ ክገብር ከሎ ኦፍኮርስ ጽላለ እዩ። ግን ኦፍኮርስ ጥሙይ ዘሎ ዘይመስሎም ሰባት ኣለዉ። ወዲ እሙ ሃብታም፣ ወዲ ኩኡ ሃብታም፣ ወዲ ሓወቡኡ ሃብታም፣ ታብ ዝተሓጋገዙ ዝተሓባበሩ ተኾይኑ ከምኡ እንተገይሮም ኣየለለይዎን ነቲ ሶሳይቲ። ኩሉ ከምኦም ጽጉብ መሲልዎም ይኸውን። ሓደ ንእሽተይ ጌጋ እዩ። እቲ ዓቢ ጌጋ ኸቲ ኣይ እሙ ጸጊባ፣ ኣይ ሓትንኡ ጽቡቕ ረኺባ፣ ኣይ ሽግር ሓዉ ኣይ ሽግር ሓዉ ፈቲሑ፣ ኣይ ናይ ስፒታል ከፊሉሉ፣ ወዲ ሓወቡኡ ዋፂኦም ንወፃእ ዝሰድዎ ንባዕሉ ክሕክሞ ዝኽእል ንሱስ ከምኡ ክገብር ከሎ ተጸሊሉ ይበሃል። ብናተይ ርድኢት ማለት እዩ። ናይ ብሓቂ ኣብ ውሽጠይ ዝጸንሐት ሓሳብ ኢኻ ኣልዒልካለይ። ከምዚ ክትገልጾ ዝጸናሕካ ውራያት ክገብሩ ከለዉ ጠገለ ዘይብሉ ኣሎ ዝበሃል ይበሃል ኢሎም እኮ ዝተመርጸ ነገራት ይገብሩ እሞ ናይ ሰብ ቀደም 10 ግዜ ሰብ ቀደም ሰብ ቀደም ዘብለና ዘሎ ቀደም መርዓ ክትገብር ከለኻ ኣብ ሕብረተሰብና ብልምዲ እቲ ሓደ ኣነ ናይ ስዋ ክኽእል እየ ይብለካ፣ እቲ ሓደ ናይ ጣይታ ኣነ ክሽፍን እየ ይብል፣ እቲ ሓንቲ ኣነ ኣብ ገዝሚ ክድግፈካ እየ ይብል። ገለ ኩላ እታ ኣብታ ከባቢ ዘላ ጅር ንአ ኢዳ እያ ተልዕል። በዓል ውራይ ኣይግዳዕን እዩ። ሽዑ እቲ ውራይ ምዕሩግ ይኸውን፣ እቲ ወግዒ ባህ ይብለካ። ውራይ ክትገብር ከዓኒ ኣዝዩ ኣህላኺ ኣይከውን እዩ። ናይ ሎሚ ግን ኣብቶም ዓበይቲ ሰብ እንጀራ እዮም ንብሎም ወይ ሰብ ሃብቲ እዮም ንብሎም ኣዝዩ ዝተጋነነ ነገር ትርኢ። ድሓር ከምኡ ዓይነት ውራይ የሕሊፎም ክንሶም፣ ንዓ ሽጉር ወዲ ሓትነኻ እናሃለ ንሕክምና መርኣይ ክንሕግዞ። ንዓ ኣብዚ ኣባ ጽጉም እናሃለ ኢልካ ከም ሰቡ ኪሎ በናና ደርቢልካ ዝኸይድ ነገር ከኣ ኣሎ። ሕጂ እቲ ናይ ባህሪ ለውጢ ይረኣዮ ኣብ ሰብ ቀደምን ኣብ ሰብ ሎምን። ኣዝዩ፣ ናይ ሰብ ቀደም ኣወንታውን ኣሉታውን ክህሉ ይኽእል እንድዩ፣ እቲ ዓንተቦይ ንዘራረበሉ ዝጸናሕና፣ ብገለገለ ሸነኻቱ ጸገም፣ ብገለገለ ሸነኻቱ ከኣ ዘኹርዕ ኣለዎ። ከመይ? ንምሳሌ፣ እዚ ዘኹርዕ እንታይ መስለኪ? ቀደም መጀመርያ ግዜ ከባቢኻ ዘይገበሮ ኣይትገብርን ኢኻ። ምኽንያቱ ዝረኣኻዮ ነገር የለን። ኢንተርነት ኣይነበረን፣ ቴክኖሎጂ ኣይነበረን፣ ካልእ ወጻኢ ርኢኻ ኣይትኮን። ንምሳሌ፣ ዓዲ ጥልያን በጺሑ ዝመጸ ሰብ፣ ንምሳሌ፣ ሕጂ ሕጂ ከማን ይሓይሽ እምበር ቀደም ምናልባት ኣብ ስሳታት እውን ቁሩብ እኮ ብልሽውቲ እውን ነቲ ኣቱ ነይሩ። ጥልያን ኮይኑ እዩ ዝመጽእ። ከም ዕብየት ከኣ ወስድዎ። ይፈኩስ ነይሩ እቲ ሰረት ናይቲ ባህሊ ይፈኩስ። ከምዚ ሓድሽ ነገር ስለ ዝኾነ ካብ ዓዲ ጥልያን ተመጺኡ ሰቡ ጸልእ። ብኡ ጅምር እቲ ዕብየት ማለት እንድዩ ንሱ። ምስ ተመሓይሹ ማለት እንድዩ። ማኬ ፖርኮ እቲ ኣይምጻእ በልዮ። እዎ ማለተይሲ ከምዚ ሕጂ እንታይ የርኢ ኣሎ መስለኪ? ኣነ ዓዲ ጥልያንሲ ጠሊነ እየ መጽየ ዝዓይነቱ እዩ። ዳሕራይ ኣይጸልዎን እዮም። ይድነቑሉ፣ ወልዲ ይርኣያ። ዋ! ኣይ፣ ሰለስተ ግዜ ተሓጸበት ኩባያ እንዲ ትሰቲ። እዛ ምስ ጥልያን እንዲ ኮይኑ። ደሓር እኮ እዮም እኳ ክእረሙ ጀሚሮም እምበር፣ ከምዚ ጥልያን ምዃን ገለ ገለ። ንሱ ኸዓ ማኬ፣ እንታይ እዚ? ዮ፣ እቲ ጻዕዳ ሓጺብ ገይረ። ስለ ክጸሪ ስለ ዝደለየ ዘይኮነሲ፣ ኣነስ ዝበጻሕክዎ ረእዩኒ። ረእዩኒ ኸዓ ሓደገኛ እኮ እዩ። ዋላ ሕጂ ዝበሃል ንሕና ገለ መለ ምስ እዞም ተዛረብቲ ክንዛረብ ኮናሲ የሕፍረካ። እቲ ሰብ እንታይ ይብለኒ ገለ ዘይኮንስ ክርኢ ኢልካ፣ እወ፣ ዳሕራይ ኢለ፣ እወ፣ እወ፣ ትርኢ ናብቲ፣ እወ፣ ምሳኻ እናዕለልኩ እኮ እየ፣ ምእንቲ ሰብ ክድነቐለይ። እወ፣ ንምንታይ ዲኻ ከምኡ ትብል? ኣቓልቦ ክስሕብ ትደሊ። እወ፣ ኣቓልቦ፣ እወ፣ ዋላ ሓንቲ ይኮነ፣ እንታይ ምስካ ትገብሮ ነገራትሲ ጭቡጥ ስለ ዘይኮነ፣ ስለ ዘየርብሓካ፣ ምናልባት በዚ ዶ ዋጋ ውፅእ ማለት እዩ። ሕጂ መብዛሕትኡ ግዜ ሰብ ክረአ ክብል ዝጠፍኦ በዝሕ። ክረኣያ ክብላ ይእረያ ምሽ ዝበሃል ዝምስለታት፣ ገሊኡ እኮ ቅቡል እኮ እዩ። ሕጂ ዘይቅቡል እንታይ ምስለካ? ከብድኻ ሓምሊ ምልኣዮ፣ ዝባንካ ወድቦ ይረኣዮ። ሓሱ ማለት እዩ። ነዚታት ከማን ኣምፅእዎ፣ ነዚ ይድግፎ እዩ፣ ነዚ ከምዚታት። ዝባንካ ሓምሊ ምልኣይ ማለት ወላ ደኺኻስ ሰብ ብሕማቕ ክርእየካ። እቲ መርዓ እውን ብኸምኡ ዝወስድዎ ኣለዉ። 10 10 ብዕራይ ክሓርዱ ከለዉ እቶም ክስታይ፣ እቶም ሓደ ስለ ዝጸገቡ እዮም። እቶም ሓደ ግን እንታይ ምስ ነቲኦም ክሕርሩ። ዝባንካ ወድቦ ይርኣዮ፣ ወላ ንኣሕዋትካ ይሓገዝካ፣ ገለ ይሓገዝካ፣ 10 ውዕር ምስ ሓረድካ፣ ምናልባት በታ 10 ሓብሩ፣ ስቕ ኢሉ እቲ ጠመየ ሓውካ እውን ዝሕጎስ ኣሎ። ዋ፣ ገንዘብ እንዲ ይጻወተሉ እንድዩ። ይጻወተሉ ሕጂ ክኢላ ማለት እኮ እዩ። ከምኡ ዝብሉና ኣለዉ ሕጂ ፈተውትና ንዓና። ስማ እስኪ ከመይ ገለ ተይልካ፣ ንፉዕ እዩ፣ ሰብ የኽብር እዩ። ኣይ፣ ብኸምኡ ይጅምር እዩ። ሰብ የኽብር እዩ። ነሞታቱ የኽብረን እዩ። ንሰብ ይሕግዝ እዩ። እዚ ስነ ፍልጠታዊ ዘራርባ እዩ፣ ወይ ስነ ባህላዊ እዩ፣ ወይ ስነ እምነታዊ እዩ። ኣብ ሰለስቱ እዩ ዝኣቱ። ግን ኣብ ኩሉ ዘይኣቱ፣ ናይ ግዲ እዛ ኣብ ኢጣልያ ከም ድላዩ ተዛብረ መዘ ካብ ለካ ካልኣይ። ከቕናካ ኢሉ እኮ እዩ። ባሪስ ቀኒ እንድዩ። ወይ ባሪስ ቀኒ፣ ወይ ኣነስ በርበረ ክስኢነ ብዚ። እሱ ባሪስ ቀኒ ትበል። ዋ፣ ከምኡ ማለት እሱ ይፍሳሕ እዩ ዘሎ። ሓንቲ ከዓ ይገብረሉን ኮይኑ ብምግላጥ ናቱ ይኽየፍ። ዘይግድዞ፣ ማኪና ኣላቶ፣ ቤልፎር ገለ እንዳ ኣስማት እንታይ ኮይኖም ኣለዎ። እዮም ሰባት ከምኡ ዝብሉ? ክሳብ ሕጂ ሲ፣ ክንድኡ እዋ። ኣጋኒንካ ካልእ ምምሳል ሲ እንታይ እዩ? ስለምንታይ እዮም ከምኡ ዝኾኑ? ሶሪ። እቲ ምምሳል ካብ ምንታይ ድዩ ዝመጽእ መስለካ? ክትገብሮ ትኽእል ነገራት ምስ ዘይህልወካ እኮ ኢኻ ምምሳል። ሕጂ ምምሳል እኮ ውሽጥኻ ባዶነት ምስ ዝመልእ። ባዶ ምስ ኩሉ ሻዕ እንድሕር ኮንፊደንስ ዘይብልካ ኮይንካ፣ ኩሉ ሻዕ እንታይ ኢኻ ክትከውን ትደሊ? በርከ ትገብሮ ባይታ የለን። ካብ ዝረኸበ፣ ዝረኸበ ዝመስል ይበዝሕ። ካብ ምሁር፣ ምሁር ዝመስል ይበዝሕ። እቲ ምሁር ሱቕ እዩ ዝብል፣ በቃ ወዲኡ እዩ። ስጢሞ እዩ፣ ግራጅዌት ኣቢሉ እዩ፣ ተማሂሩ እዩ፣ ገለ መለ ገለ። እቲ 12 እንግሊዝ ዓቐበ ዘይወፃ ደርሆ ፋሕቲራ ትረኽቦ ሽጣራ፣ እሱ እዩ ድቃስ ዝኸልኣካ። 12 እንግሊዝ ዓቐበ ፋሕቲራ እሱ ንዕአን ክገልፀን፣ ገለ ንዓኻ ከቃልል፣ ገለ እንታይ መሰለኪ፣ ብኸምኡ እዩ ዝነብር። ሲሪየስሊ፣ ናይዚ ሰብ እዚ ሲሪየስሊ ዝበሃል ቃል ኣሎ። ናይ ገለ ኢልካ ትዛረብ፣ ሕጂ እንታይ ማለት እየ? ምስ ኮንፊደንስ ዝተኣሰር። ርእሰ ተኣማንነት ሰብ እንድሕር ዘይብሉ ኮይኑ፣ ሓደገኛ እዩ፣ ባዕሉ ሕማም እዩ። ብጣዕሚ። ሕጂ ወላ እዚ ኣብ ነብስና ከሉ ኣይትኣምንን። ኣነ ዝውዕሎ ቦታ እንተትርኢ ምንዓቅክኒ። ምስ ዕድመይ ዘይከይድ እዩ። ስኡ ኢለ እየ ዝውዕል። ሕጂ ኣብዚ ከም ቁም ነገረኛ ገለ መለ ገለ። እመንኒ፣ ዋላ ሓንቲ የብለይን። ማለተይሲ፣ ሳላ እታ መልሓሰይ ኣብ ቦታኣ ሒዛ እምበር፣ ሓንሳእ ዝገብሮ ኣነ ከማን ጉጉይ እዩ። ሰብሲ ግርማ ክህልዎ ኣለዎ። ምሽ ግርማ ዝያዳ ባዕሉ ዘምፅኦ፣ ግርማ ምስቲ ደረጅኡ ዝኸይድ። ግን እንታይ በሃላይ መስለኪ፣ ኮንፊደንስ፣ ርእሰ ተኣማንነት እቲ ዝዓበየ መሰረት ናይ ወዲ ሰብ እዩ። ርእሰ ተኣማንነት ዋዛ ከይመስለኪ፣ ርእሰ ተኣማንነት ኣይኮነለይን እዩ፣ ሰብ ይንዕቐኒ እዩ እንድሕር ትብል ኮይንካ ናይ ግድን ንዑ ክሽፍን ትብል ብዙሕ ጌጋ ኢኻ ትጋገ። ንነብስኻ ከም ዘላታ ምቕባል እውን እኮ ኣካል ርእሰ ተኣማንነት። ናይ ብሓቂ። ንምሳሌ ሲ ስእነት ነውሪ ኣይኮነን፣ ካብ ሰማይ ዝወረደ ሓለንጊ ኣይኮነን። ስእነት ካብ ሰማይ ዝወረደ ሓለንጊ ኣይኮነን። ዳሕራይ ከዓ ናይ ዝጎየኻ እውን ኣይኮነን፣ ናይ ዝባረኸልካ እዩ። ሓደ ረቂቕ ነገር ኣሎ። ምሳሌ ወዲ ሰብ 10 ግዜ ይማዕብል ሲ ንባህርያት ክቋፃ። ንምሳሌ ሲ ኣነስ ካብዚ ነፊዐ ማኪና ገዚአ፣ ኣስተውዕለ ሕጂ ሸተት ንዓይ ዝምልከት ኣይኮነን፣ ንሳይንስ ዝምልከት ኣይኮነን። ሸተት ንሳይንስ ኣይምልከትን እዩ። ሸተት ምጉናፅ ንሳይንስ ምልከት። ኣነ ማኪና ገዚአ፣ ዓባይ ማኪና ናይ ፅዕነት ገለመለ ሓሊፉለይ፣ ሃርምርምርምርም ክብል ምናልባት በዚ ነፋሲት ይፀድፍ። ኣነ ዶማንዳ ገይረ ዝገበርኮ ግዜ እዩ። ግዜ በካ ግዜ ከልኣካ። ሕጂ እንታይ በሃላ እየ፣ ስእነትን ርኽበትን ኣይኮነን ንወዲ ሰብ ክስታይ ዘብሎ። ንወዲ ሰብ ሲ ሰብ ከብሎ ዝኽእል ሰብ ሙሉእ ሰብ ክኸውን ኣለዎ። ሙሉእ ሰብ ማለት እንታይ ማለት እዩ? ኮንፊደንስ ዘለዎ፣ ብዝተዋሃቦ ኮሪዑ ዝነብር ሰብ ውሑድ እዩ ማለት እየ። ምናልባት ከምታት ኣሎ። ንምሳሌ ሲ ንስኻ እስከ ኣብዚ ናህካ ገዲፍካ ናይ ካልእ ክዘርብ። ሕጂ ንሕና መካይዳና ወላ ኣዘራርባና ብደገ እኮ ወላ ሓንቲ ከምዚ ንዛረብ እውን ኣይንመስልና ኢልካ ምናልባት ጉጉያት ሰባት ምስኦም ትዕልል ኣምቢታት ኣሎ ማለት እዩ። ጽቡቕ፣ ኣዝዩ ደስ ዘብል እዩ። ክቡራት ተዓዘብቲ፣ ከምዚ ክትከታተሉና ዝጸናሕኩም ኣብ ሎሚን ኣብ ሰብ ቀደምን ሓፈሻዊ ዘተ እዩ ጸኒሕና። ብኣጠቓላሊ ግን መልክዕ ወዲ ሰብ ከምዚ ስታስ ዝበሎ ውፅኢት ኣተሓሳስቡ እዩ። ውራይ ጌርካ ናይ ዘግፋሕካ ኣይኮነን፣ ናይ ዝጎየኻ እውን ኣይኮነን፣ ናይ ዝባረኸልካ እዩ። ርቀት ኣለዎ። ከምዚ ክትብሎ ዝጸናሕካ። ሸተት ሲ ፈቲኻዮ። ሕጂ ፈትዩ ይኮነን ሰብ ዝጸድፍ፣ ግዜን ኩነታት፣ ግዜ በካ ግዜ ከልኣካ። ሕጂ ገሊኡ ሰብ ግዜ እንተኢልካ ግዜ ኣይኮነን። ዘበን እንግሊዝን ሕጂን ሓደ ኣይኮነን። ዘበን እንግሊዝ ምሳሌ ኢንተርነት ኣይነበረን፣ ሕጂ ኢንተርነት ኣሎ። ዘበን ጥልያን መካይን ኣይነበራን፣ ሕጂ መካይን ከመይ ዝኣመሰላ ኣለዋ። ሕጂ መድረኽ ሲ ይፈላለ እዩ። ሕጂ ሲ መም መድረኹ ስለ ዘለዎ፣ ኣብዚ መድረኽ እዚ እንታይ ክትከውን ኣለካ እንድሕር ኢልና ተዛሪብና፣ ምናልባት ኣነን ንስኽን በቲ ዘለና ኣፍልጦ ወይ ድማ ግምት በዚ ዘሎ ሕጂ እንታይ ምስኪ ነቲ ናይ ቀደም ፅሩይ ባህሊ ኣፃፊፍና ኣምፂና ምስቲ ናይዚ ሕጂ ዘሎ ምዕባለ እቲ ነቲ ዘይሃስዮ ጌርና ትምህርቲ ክንገድፎ የብልናን። ምክንያቱ ድሕር ሰብ ክንተርፍ ኢና። ቅዱስ ባህሊ ክንገድፎ ይብልና። ቅዱስ ባህሊ ከዓ ክንገድፎ ይብልና፣ መለለይና እዩ። ነዚ ኣመዛዚንና ከኽይድ ዝኽእል ኣእምሮ ክህልወና ኣለዎ ማለት እዩ። ጽቡቕ፣ ከምቲ ባላንስ ዝገለጽካዮ እዩ። ገይርሞ። ስለዚ መልክዕ ኣተሓሳስባና ሰፊሑ ንዓለም ብዝበለጸ መልክዑ ንኽንከዳ ኣምላኽ ጽባቐና የበርትዓልና። ስለቲ ዝገበርካልና ሰፊሕ ኣስተምህሮ ብሽመይ ብሽም ተኸታተልቲ ኤርትርያ ሜድያ ኔትወርክ ኣዝየ ደመስግነካ ስታዝ። ኣብ ካልእ ግዜ ብኻልእ ትሕዝቶ ንተዓዘብቲ ክሳብ ንመለሶም ጠጥዕሙ ንኹልና ደሓን ቀኒ እዩ። የቐንየልና ዘባለይ።